እሞ ናብ ሕቶን መልስን ኢና ክንከይድ። ብዝተኻእለ መጠን እተን ሕቶታት ካብ 3 ክሳብ 5 ደቂቕ ብዘይነውሕ ኣገባብ ተቕረብኩመን ንኩሉ ሰብ ዕድል ክንህቦ የኽእለና እዩ። ርእይቶታት ተልዩኩም ኣብ ግዜኡ ዝኣክል ግዜ ክወሃበኩም ይኽእል እዩ። ንምትሕብባርኩም እንዳመስገና ናብ ሕቶታት ክንኣቱ ኢና። I think ባዝጊ ኢድካ ሓፍ ኣቢልካ ኣለኻ መስለኒ። ወቢለ ኣለኹ። ሕቶ ኣይኮነትን። ርእይቶ ድኣ? ርእይቶ ዘይኮነ ቁሩብ ገለ ክዛረብ ደልየ እሞ ደሓን ንሕቶ ሕልፎም። ኣብ ውሽጢ 3 ደቂቕ ትውዳእ ትኽእልካ። ጽቡቕ፣ go ahead። ዋ፣ ካብኣ እውን ከትርፍ እየ፣ ባንክ ቀምጠለይ እምበር። ኦኬ፣ መጀመርያ ዶክተር መሓመድ ኸይር ብጣዕሚ ዘመስግኖ። ኣዝዩ ብዙሕ ረፈረንስ ዘለዎ እዩ ኣቕሪቡ። ሓደ ካብቲ ዓብዪ ሽግር ዘሎ ናይ ኤርትራውያን፣ ኩልና እንኣምነሉ ብሓባር ኢልና እንትርኾ ብሓደ ወሃሂድና ዘይምፅሓፍና ፀገም ኣሎ ኢለ እየ ዝኣምን። እዚ ምናልባት ናብኡ ገፁ ይመርሓና ይኸውን ዝብል እምነት ኣለኒ እሞ፣ ምስጋናይ ክገልፅ ይፈቱ። ኣጋጣሚ ኮይኑ ክጠቅስ ከሎ፣ ደግያት ባህታ ከይዶም ንሳሕልቲ ሓንቲ ተመርዕዮም መፂኦም እዩ ዝበለ መሲሉኒ። ዓባይ ምዃና ክነግሮ ኢለ እየ ንዑ። ክልተ ኣሕዋት ነይረን፣ ሓንቲ ሓው ደግያት ባህታ፣ ደግያት ሰንጋል ዝበሃሉ እዮም ተመርዕዮማ። እታ ሓንቲ ከዓ በደይ ኣባሓጎይ ዝኾኑ እዮም ተመርዕዮማ ማለት እዩ። ብርግፅ ከምቲ ዝበሎ እውን ናብ ኣሕዋተይ ከይዶም ሃዲሞም ክኸዱ ከለዉ፣ ካልእ ብዙሕ ተኣሽሙ የብለይን፣ ግን ኣብ ሽም ጸዓዘጋ ደጃች ሃይሉ ወዲ ተኽለ ሃይማኖት ኢልካዮም ኣለኻ፣ ወዲ ደጃች ተወልደ መድሂን ምዃኖም ኣብቲ ናይ ጸዓዘጋ ሃዘጋ ዝብል መጽሓፍ ናይ ዮሃንስ ተልሞቲ ናብኡ ኣላ ማለት እዩ። እዚኣን እየ ክብል ደሊ እሞ የቐንየልና ንኹልኹም። Thank you very much. Thank you. Edgar, if you want to comment or መልሲ ክትህብ እንድሕር ደሊኻ anytime መሰል ኣለካ ትዛረብ። It's your right. ኖ፣ ኣነ እንታይ ምበልኩ፣ ከምቲ ጥራሕ ሕቶ ንገብር፣ ኣነ ክምልስ ገለ ንጽበ ገለሲ፣ ንኽትዕ እዩ ከማን እዚ ኣቕሪብናዮ ዘለና። ስለዚ ዝተፈላለየ ኣረኣእያ እንተሎ ነሰሰሪ ዘይኮነን ከኣ ኣነ ክምልሾ፣ ዋላ ሓደ ካባና ክምልሾ ይኽእል እዩ ንማለት እዩ። ጽቡቕ፣ ጽቡቕ። ኦኬ። Alright. ሓምድ? Thank you ዳዊት። ኣነ ሓሚድ ሳልም በሃል። ሰላም ዶክተር ሓመድ ኸይር፣ ከመይ ኣለኻ? I'm so glad to see you here. ኣብ ብዙሕ እውን ሪአካ ኣለኹ ቅድሚ ሕጂ። እቲ ተበርክቶ ዘለኻ፣ እቲ ትጽሕፎ ዘለኻ፣ ብፍላይ ከም ኤርትራውያን ጠቒስካዮ ነርካ፣ ንሕና ኣብቲ ናይ ሶሻል ሳይንስ፣ ብፍላይ ኣብቲ ናይ ታሪኽ ድሕር ኢልና ኢና ዘለና። እዞም ጎረባብትና ነቲ ታሪኽ እናጠማዘዙ እናጠዋወዩን ነቲ ኩሉ ግዜ ዝሓትዎ ናይ ኤርትራ ምጉባጥ ኣብኡታት ብዙሕ ንሰርሓሉ የለናን። ንስኻን ከማኻ ዝኣመሰሉን ኣብዚ ዘበርክቱ ዘለዉ ከመስግነኩም ደሊ። ብፍላይ ናይ ሎማዓንቲ ዘቕረብካዮ ድማ ብጣዕሚ ጽቡቕ ኣቀራርባ ኣቕሪብካ። ሰፊሕ እዩ እቲ ኣጀንዳ፣ እቲ ሒዝካዮ ዘለኻ፣ ግን እቲ ኣቀራርባ ዘቕረብካ ብዙሕ ተማሂረሉ ክብል ክእል ማለት እዩ። ሓንቲ ካመንት ኣላትኒ፣ ከምኡ እውን ክልተ ካመንት ምስ ሕቶታት እየን። እታ ናይ መጀመርያ፣ እታ ኣርእስቲ ሂብካያ ዘለኻ ኤሪትራን ፖፑሌሽን ሂስትሪ ዝበልካያስ ቁሩብ ቅንዕቲ ኮይና ኣይተሰማዓትንን። መጀመርያ ብትግርኛ ታሪኽ ህዝቢ ኤርትራ እያ ትብል፣ ካልኣይ ድማ እቲ መግለፂ ዝሃብካዮ፣ you know፣ እቲ ታሪኽ ናይ ህዝቢ ኤርትራ ካብ መጀመርያ ካብ ጥንቲ ጀሚርካ ስለ ዝተንተንካዮ ማለት እዩ። ስለዚ ብእንግሊዝኛ ሲ ኤሪትራን ፒፕልስ ሂስትሪ ተኾነት ከም ርእይቶ ከቕርብ። ካልኣይቲ፣ ሕቶን ርእይቶን እያ ማለት እዩ። እቲ ርእይቶ ናተይ እንታይ እዩ? እቲ ሂስትሪ ምስቲ ኔሽን ቢልዲንግ፣ ብፍላይ ንዓና ከም ኤርትራውያን ኣብቲ ገና እቲ ኔሽን ቢልዲንግ ስቴጅ ስለ ዘለና፣ እቲ ሂስትሪ ዘይምፍላጥ፣ እቲ ሂስትሪ ፈሊጥካ እውን ብግቡእ ዘይምፅሓፍ፣ ናይ ጥንቲ ሂስትሪ፣ ናይ ቀረባ ሂስትሪ፣ ናይ 60 ዓመት ዝገበረ ሂስትሪ ንኣብነት ክንሪኦ ከለና፣ እቲ ስርዓት ንሱ መንግስቲ ሒዙ ስለ ዘሎ፣ እቲ ዝፀሓፍን ዝምደርን ብኡ ስለ ዝኾነ ኣብኡ እውን ኣይሓገዘን በሃላይ እዩ። እዚ ሕጂ ነቲ ኔሽን ቢልዲንግ እንብሎ ማለት እዩ። ብፍላይ እዞም መንእሰያት፣ ንሕና ዓበይቲ ቁሩብ ኣብቲ ናይ ኔሽን ቢልዲንግ በቲ ናይ 40ታት፣ 50ታት፣ ከምኡ ናብ 60ታት፣ ኣብ 70ታት እውን ብግብሪ ኣብቲ ቃልስታት ስለ ዝነበርና ቁሩብ ንዓና ርድኣና ክኸውን። ነዞም መንእሰያት ግን ሕጂ ብዝተፈላለየ ናይ ብወገን ደቡብ ዝመፅእ ትረኻ፣ ብካልእ ዝመፅእ ትረኻ ብዙሕ ኮንፊውዝድ ብቐሊሉ ስለ ዝኾኑ ክኾኑ ስለ ዝኽእሉ፣ ከምኡ እውን እቲ ስርዓት እውን ብግቡእ እቲ ታሪክ ስለ ዘየቕሰኖም፣ እዚ ከመይ ጌርካ ከተታሕዞ ትኽእል እቲ ሂስትሪ፣ ከምኡ እቲ ናይ ኔሽን ቢልዲንግ ከመይ ከተታሕዞ ትኽእል፣ እቲ ኣድላይነት ናቱ ቁሩብ ኣብኡ ተተንከፍካ ደስ ምበለኒ ነይሩ። ኣብ መጨረሻ ክብላ ዝደሊ ድማ እንታይ እዩ፣ ከም ርእይቶ እያ እዚኣ እውን፣ ብፍላይ ኣብ ዳያስፖራ ዘለዉ መንእሰያት፣ ምስታ መጀመርያ ዝበልኩዋ ማለት እዩ፣ ኣብቲ ታሪክ ኣፍልጦን ከምኡ እውን ኣብቲ ግቡእ ናይ ሃገራዊ ህንፀት ኣብኡታት ኮንፊውዥን ብዙሕ ስለ ዘሎ ሲ፣ መጀመርያ እቲ መንግስቲ ስርዓት ሒዙ ዘሎ ናቱ ሓላፍነት ክኸውን ኣለዎ ማለት እዩ። ካልኣይ ድማ ኣብ ዳያስፖራ ኣብ ቃልሲ ንርከብ፣ ኣብ መሪሕነት ዝርከቡ ውድባት ይኾኑ፣ ምንቅስቃሳት ይኾኑ፣ ምሁራት ይኾኑ፣ ኣብዚ ናቶም ተራ ብኸመይ ትግምግሞ? ብፍላይ ነቶም መንእሰያት ብታሪክን ብሃገራዊ ህንፀት ከመይ ገይሮም እዮም ንሶም ግዲኦም ክብሉ ዝኽእሉ ማለት እዩ፣ ክፃወቱ ዝኽእሉ? የቐንየለይ። Thank you ሓምድ። ኬር ገለ ክትብል ተደሊኻ፣ go ahead. No, no, ሰለስተ ኣርባዕተ ገለ ንውሰድ ብሓንሳብ፣ ዳሕራይ ብሓንሳብ። Alright, alright. ካሕሳይ፣ ካሕሳይ። ኦኬ፣ ይስማዕ ኣለኹ ዶ? ይስማዕ ኣለኹ ዶ? እወ፣ ትስማዕ ኣለኻ። ሕራይ ዳዊት፣ ይስማዕ፣ ጽቡቕ፣ እንቋዕ ተሰማዕኩ። መጀመርያ ነዚ ገዛን ነቶም ኣዳለውትን ከመስግነኩም ፈቱ። ቀጺለ ንዶክተር መሓመድ ኸይር ከዓ ከመስግኖ ይደሊ። ኣነ ናትካ ፔጅ ተኸታታላይ እየ፣ ብዙሕ ግዜ እውን ሓተካ እየ ሓደ ሓደ ግዜ። ነቲ ትገብሮ ኣብ ፔጅካ ተቐምጦን ትገብሮን ጻዕሪ እናኣመስገንኩን እናኣደነቕኩን፣ ክልተ ሕቶ ክሓተካ መሪጸ። ሓደ ኣብ ሓደ ናይ ቋንቋን ናይ ታሪክን ኢንስቲትዩት ዘይብሉ ሃገር ብዛዕባ ሃገራዊ ታሪክ፣ ህዝባዊ መበቆላዊ ታሪክን ካልእን ብዝተጠርነፈን ዝተጨበጠን ወይ ከዓ ንምቕራብ ከቢድ እኳ እንተኾነ፣ ከም መበገሲ ንቐጻሊ መጽናዕትታት ዘቕረብካዮ ኣዝየ የድንቐን ይንእዶን። ናብቲ ንብሎ ዘለና ንክንበጽሕ ከዓ መገዲ እዩ ኮይኑ ይሰማዓኒ። ኣነ ክልተ ሕቶ ኣለዋኒ። ሓደ፣ ምክንያቱ ነቲ ሕውነት ዶ ካልእ ዝበሃል፣ ሰባት ብመበቆሎም ዋላ እንድሕር ርኢናዮ መን ኢኻ ንዝብል ቅድሚ ገለ እዋን ዝነበረ ሓደ ሰብ ካብ ስሙ፣ ካብቲ ዝተወለደሉ ስድራ ቤት፣ እንዳ ገለ ዓዲ ከምዚ እናበለ እዩ ዝቕጽል። ከምዚ ምዃን ግን ነቲ ሃገራውነት የህስሶ እዩ ዝብል እምነት የብለይን። ግን ኣነ ክሓታ ዝደሊ፣ እዚ ስም ናይ ኣውራጃታት ወይ ከዓ እዚ ኣውራጃዊ ቅርጽታት ካብ መኣስ እዩ እዚ ሕጂ ዝቕጽል ዘሎ ኣውራጃዊ ቅርጽታት ክሕዝ ጀሚሩ? ካልኣይቲ፣ ሕጊ እንዳባ ኣነ ኣብ ጎረባብትና ዘለዋ ሃገራት ኣይፈልጥን እየ ክሳዕ ክንደይ ዓሚቕ ከም ዝኾነ፣ ግን ኣብ ኤርትራ ካብ ላዕሊ ክሳብ ታሕቲ ኣብ ኩሉ ክፍልታት ናይ ኤርትራ ሕጊ እንዳባ፣ ብሕጊ እንዳባ ዝጽዋዕ ሕግታት ኣሎ። እቲ ዝቐደመ ሕጊ እንዳባ መዓዝ ከም ዝተፃሕፈ ክትሕብረኒ እንተኽኢልካ ብዙሕ የመስግነካ። የቐንየለይ። ኦልራይት። ኢዱ ሓፍ ዘበለ የለን መስለኒ። We can talk about እተን ተላዒለን ዘለዋ ሕቶታት። ክምልሸ ክምልሽ ክፍትን። ሕራይ፣ ክንሕግዝ ክንፍትን ኢና። ደሓን ቀጽል። እቲ መጀመርያ ተዛራባይ ሽም ኣይሓዝክዋን ኣንፎርቹኔትሊ፣ ግን የቐንየለይ ነቲ ዝሃብካኒ ሓበሬታ። ይረመላ እቲ ተወሳኺ ከዓ ዝሃብካና ብዛዕባ እቲ ናይ ስድራ ቤት ብጣዕሚ ጠቓሚ እዩ። ከምኡ የድልየና እዩ። ሓሚድ፣ ኢንተረስቲንግ ኣብዚ ክንራኸብ ምሳኻ። ምናልባት ምስ ሓሚድ ብሓንሳብ ተምሃሮ ነርና ኣብ ኣዲስ ኣበባ ዩኒቨርሲቲ ገለ ቅድም፣ ግን ነዊሕ ግዜ ኣለና ምስኡ ከይተራኸብና። እቲ ኮሜንትስ ናትካ የመስግነካ። እቲ ፖፑሌሽን ፒፕልስ ዝበልካዮ ኣይ ቲንክ ጽቡቕ ኣለኻ። ኣብቲ ናይ ሂስትሪ ኤንድ ኔሽን ቢልዲንግ ዝበልካዮ ቀደም ቀደም ክልተ ዓበይቲ ውድባት ነይሮምና ማለት እዩ። ተጋድሎ ሓርነት ኤርትራ፣ ህዝባዊ ግንባር፣ ብዘየገድስ ከመዮም ነይሮም። ማስ ኦርጋናይዜሽንስ ነይሩ። ሕጂ ሓደ ፖለቲካዊ ሓይሊ ነይሩ ማለት እዩ። ዝደፍኣና ዝሕብረና ዋላ ቅኑዕ ይኹን ዋላ ቅኑዕ ኣይኹን ገለሲ ጋይድላይንስ ነይሩና ማለት እዩ። መሐበሪ ገለ ንውክሰሉ ነይሩና። ሕጂ የብልናን። እቲ ስርዓት ከዓ ዳርጋ ሕጂ ዘሎ ስርዓት ኢንተረስት ከማን የብሉን። ኣብ ህዝቢ ኤርትራ ዛቱ ኢንተረስት ዘለዎ ኮይኑ ኣይስምዓኒን። ስለዚ ንሱ ሓሲብና ሕጂ ነዞም መንእሰያት ዝበልካዮም ጋይድ ክገብሮም ዝኽእል ክሕብሮም ዝኽእል ገለ ሓይሊ የለን። ግን እቲኦም ዘለዉ ምሁራት ኤርትራውያን ይኹኑ ካልኦት ይኹኑ ብዘቕርብዎ በቲ ኣርቲክል ዝፅሕፍዎ ገለ ክፍትኖ ኣለዎም። ዳሕራይ ከዓኒ በቲ ቋንቋ ዝፈልጦ ገለ ከዓ ክንዛረቦም ክንክእል ኣለና። እቲ ናይ ትምህርቲ ደረጃ እውን ብጣዕሚ ኣንቆልቂሉ እዩ ኣብ ውሽጢ ኤርትራ። ዳሕራይ እቲ መንእሰይ ከማን ብጣዕሚ ትራውማታይዝድ ኮይኑ እዩ። ብጣዕሚ ከቢድ ነገራት ሓሊፉ እዩ ኣብ እቲ ዲስቲኔሽን ናቱ ዝበፅሕ። ዋላ እውን ዝበፅሐ ከማን ኣይቀሰነን ማለት እዩ። ሕጂ ብዙሕ ፀገማት ኣሎ። ሕጂ ኢንስቲቱሽን ስለ ዘየሎ ነዚታት ጋይድ ክገብር ዝኽእል ብውልቀ ሰባት ገለ ክግበር ዝኽእል ኮይኑ ኣይስማዓኒን። ኣገዳሲ ሕቶ እዩ መስለኒ፣ ኩልና ክንሓስበሉ ዘለና እዩ። ኣብዚኣ ክሕብራ ዝደሊ ኣነ ሓንቲ ብሎግ ኣላትኒ፣ ሄድ ጋይድ ትበሃል። headguideblogspot.com ትብል። ዳርጋ 900 ገለን ፅሑፋት ኣለዋ። ናይ ማስተርስ ሲሲ፣ PhD ሲሲ፣ ኩሉ እቲ ፍሪሊ ትረኽቦ ትኽእል። ናተይ ኣርቲክልስ፣ ፖለቲካዊ ኣርቲክልስ፣ ብዙሓት ከማን ሪሰርች ዝገብሩ ገለ ይጥቀሙላ። እዚኣ ሕጂ ከማን ነቶም ዘይፈልጥዋ ገለ ክትፈልጥዋ መስለኒ፣ ዋላ ከም ሜሴጅ ከማን ክፅሕፋ ይኽእል ይኸውን። ንሳ ክትፈልጥዋ ፅቡቕ ይመስለኒ። ኣብቲ ካሕሳይ ዝበልካዮ ብዛዕባ ናይ ቋንቋን ሂስትሪን ኣብቲ ዝበልካዮ ኮሜንት ቅቡል እዩ። እቲ ኣውራጃታት ዝብል ሕጂ ንኣብነት ኣብዚ ሃይላንድስ፣ እዚ ሓማሴን፣ ኣኮለጉዛይ፣ ሰራይ ካብ ቅድም ዝነበረ እዩ። ካብ መዓስ ክብል ሕጂ ኣነ ኣይክእልን፣ ግን ምናልባት ካልኦት ኣብዚ ዘለዉ ክሕብሩና ዝኽእሉ እንተለዉ ገለ ክሕብሩና ይኽእሉ እዮም ማለት እዩ። ኣየናይ እቲ ዝቐደመ ሕጊ እንዳባ ዝበልካ ንሳ ብዙሕ ኣፍልጦ የብለይን ብዛዕባ ኣየናይ እቲ ኣቐዲሙ ዝመፀ ዝበልካዮ ማለት እዩ። ንሰን እየ ክብል ዝደሊ። የቐንየለይ። እታ ዌብሳይት ሄድ ጋይድ እዚኣ እያ። ኣዝዩ ሃብታም ዝኾነ ትሕዝቶታት ዘለዋ እያ፣ ከምቲ ክጠቕሶ ዝፀንሐ። ኣብ ስኒትና እውን ከም ዶኩሜንታሪ እጥቀመላ እየ ማለት እዩ ኣነ። ስለዚ ብስኒትና ጌርኩም ክትኣትዋ ትኽእሉ ኢኹም። እንተደሊኹም ከዓኒ ዳይሬክት እውን ክትኣትውዋ ትኽእሉ ኢኹም። ስለዚ ኩሉ ግዜ I think it's good to follow this channel። ኣብዚ እኒሀለትኩም ኣብ ስኒትና ምስ ኣተኹም በዚ ሸነኽ ፀጋም ናይ ኩሉ ሊንክስ ኣሎ። ኣልፋቤቲካል ኦርደር እንድሕር ወሪድኩም H ምስ ወረድኩም ሄድ ጋይት ክትረኽቡ ኢኹም ኣብዚ። ንሳ ብቐጥታ ሕጂ ናብኡ ክትወስደኩም እያ ማለት እዩ። ስለዚ ንእግሪ መንገድና ስለ ዝተጠቕሰት ንዓ ፎሎ ግበርዋ። Thank you. Thank you. ሰላም ሕሩይ፣ ኢድካ ሓፍ ኣቢልካ ኣለኻ መስለኒ። ኣብዘን ሕቶታት ዲኻ ክትሕግዘና ዋላ ሓድሽ እዩ? ኣንሚዩት ግበራ እታ ስምኻ፣ ሚዩት ኣለኻ። ናይ ሓሳብ ምቅርራብ ተኾነ ይሓይሽ ባህላይ እየ። ስለምንታይ ሓደ ኣገዳሲ ጽሑፍ ስለ ዝኾነ ብጣዕሚ ንህዝቢ ኤርትራ ብፍላይ ነቶም ምሁራትና እቲ እሱ ዘቕረቦ ሓበሬታታት ምናልባሽ ኩላህና ይህልወናን ይኸውን ኢለ ጥርጥር እየ። ካልኣይ ነገር ፈርዘር ሪሰርች ዘተባብዕ እዩ። ካብ ኩሉ ዘሐጎሰኒ ድማ ካብቲ ኣንትሮፖሎጂካል፣ the historical part of it፣ ካብቲ ኣርኪቴክቸራል፣ the historical part of it ዘቕረቦ ብጣዕሚ ጽቡቕ እዩ። ብኡ ቢሉ ክሳዕ ግዜ ዓደይ ዓደይ ዝነበራ ፖለቲካል ፓርቲስ ጠቒሱ፣ ካብኡ እውን እተን ክልተ ውድባት ንነጻነት ተቓለሳ፣ ተጋድሎ ሓርነት ኤርትራን ህዝባዊ ግንባር እውን ጠቒሱ፣ ኣብ መወዳእትኡ እዚ ሕጂ ዘሎናዮ ኩነታት ከመይ ጌርና እንተፈታሕናዮ ዝብል እዩ። ሕራይ እታ ኤርትራ ትበሃል ሃገር ምሳና ኣላ። ክሳዕ ሕጂ ብዙሕ ጸላዕላዕ ዘብሉ ነገራት ተኣኪቦም እዮም። ምናልባሽ ወላ ቁስሊ እንተዘይኮኑ ኩሉ ሳዕ ሕኸኸኒ ሕኸኸኒ ዝብሉ ኣርእስትታት ክኾኑ እዮም። ሕጂ ኸ ከም ተቃወምቲ ነዊሕ እዋን ኣብ ደገ እንታይ እንተገበርና ኢና ሓደ ብሩህ ዝኾነ ኣረኣእያ ክህልወና ዝኽእል ዝብል እዩ። ብዛዕባኡ እየ ክዛረብ ቁሩብ። ግን ምስ ተወድአ ንዓይ ክጠቕመኒ as a researcher እንታይ ዓይነት ሜቶዶሎጂ ከም ተጠቐምካ ክትነግረኒ ተስፋ ኣሎኒ ዶክተር ኬር። ስለምንታይ ሂስቶሪካል ሜቶዶሎጂስ ዲፈር and እቲ ሪሰርች ኩዌስችን ድማ ወይ ሪሰርች ፕሮብለም እንታይ ምዃኑ ቁሩብ እንተገለጽካለይ ይሕግዘኒ ክኸውን እዩ። ኣብ መወዳእታ ድማ እዛ ትግሬ እንታይ ሽሙ ቤልት ትበሃል ነገር ድማ እሳ ተገለጽካለይ እውን ብጣዕሚ ክሕጎስ እየ። ስለምንታይ you have conceptualized something and I am not really sure what has been conceptualized actually. እሳ እውን ምስ ገለጽካለይ ቁሩብ ሕጉስ ክኸውን እየ ማለት እዩ። Thank you. Thank you. ኣብቲ ክትዕ ቁሩብ ክኣትዎ ዝደሊ እንታይ እየ፣ ኣብቲ መወዳእታ፣ ርግጽ እዩ እዞም ተጠቕሱ ምንቅስቃሳት ናይ ህዝቢ ኣባና ኣብ ኤርትራ ጥራይ ዘይኮነ፣ እቲ መታሕታዊ ዝኾነ ሸነኽ ኩሉ ሳዕ ተንቀሳቓሳይ እዩ፣ ሞባይል እዩ። ሴትል ዘግብር ነገራት እንተረኺቡ ጥራይ እዩ። ንምሳሌ ክምርዓወን ዝኽእል ጽቡቓት ኣንስቲ እንተልየንኦ፣ ክሕረስ ዝኽእል መሬት እንተረኺቡ፣ ንዕኡ ዝኣመሰሉ እዮም። ኩሉ ሳዕ እዚ ናይ ሞንጎልየን ታሪኽ እንተሪኢኹሞ፣ ከመይ ገይሮም ኣብቲ ከበሳታት ከም ዝወሩ፣ ወሪሮም ግን ኣብኡ ይቅመጡን እዮም። ነቲ ዝዘረፍዎ ሒዞም ኣብ ዓዶም ይምለሱ እዮም። ግን ከዓ ኣብ መወዳእትኡ ሴትል ገበሩ። ስለምንታይ ወሪሮም ንብረት ሒዞም ጥራይ ዘይኮነሲ ወይ ዘሚቶም እንታይ ደኣ መንግስቲ ክተኽሉ ስለ ዝኸኣሉ። ንምሳሌ ብዙሓት ናይ ሞንጎል ህዝብታት ንምስልምና ብምቕባል ጥራይ ንስልጣን ናይ ፖለቲካ ንምሓዝ ጠቂሞም በቲ ዓረብ ዘምፅእዎ ሃይማኖት ብኡ ገይሮም ክገዝእዎም ክኢሎም ማለት እዩ። ከምኡ ዓይነት ነገራት ኣሎ፣ ግን ብቐጥታ ምስ ኣይደንቲቲ ይተሓሓዝ ድዩ ወይ ኣይተሓሓዝ ድዩ ንርእሱ ሓደ ሪሰርች ኮስችን ኮይኑ ይረአየኒ ኣነ። ገገሊኡ ኣይደንቲቲ ብኤትኒሲቲ ዝተፀቕጠ ክኸውን ይኽእል እዩ። ንሕና ብዙሓት ኢና እሞ ነዛ ዓዲ እዚኣ ንሓዝ ማለት እዩ። In other words ንመንግስታዊ ስልጣን ንፍጠር። ገሊኦም ድማ ቴሪቶሪያል ዝኾነ ነዛ ሃገር ንሓዛ ዝብል ኣለዎም። እዚ ክልተ ዓይነት ናሽናሊዝም ዘምፅእ እዩ። እታ ኔሽን ቢልዲንግ ትበሃል ድሕሪ ፖስት ኮሎኒያል ኣይዲዮሎጂ እተን ትሕቲ ኮሎንያ ዝነበራ ከም ኤሮፓ ክንከውን ዶ ምስ ዴቨሎፕመንት ሞደርናይዜሽን ዝተተሓሓዘ ነገር እዩ። ኣብዚ ናይ ሎሚ ክትዕና ብቐጥታ ዝመፅእ ኮይኑ ኣይስምዓንን እዩ። ብዛዕባኡ ዝፀሓፍ መፅሓፍቲ ኣሎ። ኣብዚ ቀረባ እዚ ተስፋ ንገብር ክንርእዮ። ብዛዕባ ናይ ኣግኣዝያን ክንዛረብ ከሎና መቸስ ኣግዓዝ ወሓበሽ እንዲዮም መፂኦም ኣብ ኤርትራ። እቲ ኣግዓዝ ትበሃል ኣብ መወዳእትኡ ኣብቲ ዝቕመጥሉ ሃገር ክቕመጡ ስለ ዘይከኣሉ ሲ ሃገሮም ለቂቖም ክስደዱ ዝተገደዱ ኣካላት ማለት እዩ። ምናልባሽ ቅድሚኡ ንሕና እውን እቲ ሓበሻ ዝበሃል ወይ እቲ ኣግዓዝ ዝበሃል ኣብ የመን ሚዩት ኮንካ ኣለኻ መስለኒ፣ ድምፂ ጠፊኣ ኣላ። ናተይ? ኖ ኖ፣ ተኸፊታ ኣላ ድምፀይሲ። ይስማዕ ኣሎ፣ ይስማዕ ኣሎ፣ ይስማዕ ኣሎ። ይስማዕ ኣሎ ናይ ሕሩይ። ፅቡቕ። ቀፅል ቀፅል ሕሩይ፣ ፅቡቕ ኣላ። ፅቡቕ ሕራይ ክኸውን ይኽእል እዩ። ግን የግድን ኣይኮነን ኣግዓዝ ኣብ ኣክሱም ንትግራይ ፈጢሮም ዝብል ኣባህላ ሕጂ ዘመናዊ ዘሎ ምናልባሽ ሓቂ ይከውን እዩ። ኣየኖት ቀባይል እዮም ደኣ ብደቡብ ማለት ካብቲ ሎሚ ኢትዮጵያ ዝበሃል መፂኦም ኣክሱም ክሰርሑ? ኩሎም ካብዛ ሎሚ ኤርትራ ንብላ እዮም ናብኡ ከይዶም ሰሪሖም። እሳ ምናልባሽ እታ ብዙሕ ተካትዕ እታ ትግር ትበሃል፣ እሳ ምናልባሽ እሳ ድያ እታ ትግርኛ ኮይና ምስ ግዜ ደምዓት ዝተፈጥረት ድያ ኣይኮነትን፣ እሱ ንርእሱ ዝኸኣለ መፅናዕቲ ዘድልዮ እዩ። እቲ ዝምድና ቀንዲ ብቐንዱ ኣብ መንጎ ትግርኛን ትግሬን እዩ። ክቡር ኣቶ ሓሸማ ክፅሕፉ ከለዉ ብዛዕባ ርክብ ናይ ሻሆ ወማርያ ምስ ትግሬ ማለት ከም ሓንቲ ሴክሽን ተወሲዳ ንበይና ትፅናዕ እያ። ንዓኣ ዝስንድ ድማ ሪሰርች የለን ክሳብ ሕጂ። ግን እቲ ሪያሊቲ ኣብ ኢድና ዘሎ እንታይ እዩ? እቲ ትግሬ ዝዛረብ ኣሎ ብህይወቱ ከም ህዝቢ፣ እቲ ትግርኛ ዝዛረብ እውን ኣሎ ከም ህዝቢ። ሕጂ እቲ ሃገር ኣብ ምፍጣር ኣብ ምባል እዩ፣ ንሕና ተጋሩ ዲና ወይስ ነታ ኤርትራ ትበሃል ሽም ንሓዝ ዝብል እዩ። ኣፄ ዮሃንስ ኣሉላ እንድሕር ዘኪርና ድማ እንታይ እዩ? እወ ንሕና ነጊስና ነርና እሞ ኣብ ልዕሊኹም ክንነግስ እያ ክትከውን እኮ እታ ናይ ትግራይ። እምበሎ ሕራይ ትግራይ ኢና ኩላህና ትግሬ ትግርኛ ሓዊስና ተጋሩ ኢና እንተበልና እንታይ እዩ ንኸውን? እንተበልና እንታይ ኢና ንኸውን? ተጋሩ ኢና ንኸውን ማለት እዩ። ወላ እታ ኔሽን እቲ መበቆል ጥራይ ዘይኮነ። ሕራይ ንሕና ኸኣ ኤርትራውያን ትብል ሽም ሒዝና ኣሎና። እቲ ቋንቋ ድዩ ተጋሩ ዝገብረና ዘሎ? እሞ ወይ ንዛመድ፣ ምናልባሽ ዝመጹ ወለዶታት ሓደ ክኾኑ ይኽእሉ፣ ግን ኤርትራውያን ኢኹም ትኾኑ ዝበሃል እውን ክመጽእ ይኽእል እዩ። ስለዚ ኸኣ እዩ እዚ ኣይዲዮሎጂ ናይ ኣግዓዝያን ኢና ዝበሃል ምናልባሽ መብዝሕቱ ካብ ትግራይ ዝፋነው ዝነበረ ክዕወት ዘይከኣለ። ኤኒወይ፣ እዚ ኩሉ ምስ ተባህለ፣ እቲ ዘምጻእካዮ ሓቂ እንታይ እዩ? ንሕና ኤርትራውያን ሃገር ክህልወና እንተደሊና፣ ማለትሲ ጻዕዳ ጓንቲ ኣብ ኣእዳውና ኣቲና እናተኸናኸንና ክንሕዛ ኣሎና ማለት እዩ፣ እንታ ኤርትራ ኣብቲ ፖለቲካ ክንኣቱ ከለና። ግን ከኣ ነጻነት ምስ ወጸት፣ እቶም ህዝብታት ኤርትራ እንታይ እዩ መሰሎም ከኣ ዝተመዛዘነ ከኣ ክኸውን ኣሎ። ብዝተረፈ እታ ኤርትራ ትበሃል ሃገር፣ ሃገር ናይ፣ ከምቲ ዶክተር ዝገለጾ፣ ሃገር ናይ ህዝቢ ኤርትራ ክትከውን ኣይትኽእልን እያ። ስለዚ እታ ኤርትራ ትበሃል ኣብ ትሽዓተ ምሕደራታት እያ ረጊኣ ዘላ፣ ክሪስታላይዝድ ኣብተን ትሽዓተ ምሕደራታት። ስለዚ፣ ማለት መንግስቲ ክበሃል ከሎ ቴሪቶሪ ኤንድ ኣድሚኒስትሬሽን ክህልዎ ኣሎ። ግድን እዩ በዘን ትሽዓተ እዚአን ክንጅምር። ኣብዘን ትሽዓተ እየን ዘለዋ እተን ብሄራት እምበር ኣብታ ኤርትራ ትበሃል ኮንሴፕቹዋል ዝኾነት ኣይኮነን። ስለዚ እተን ኣድሚኒስትሬሽንስ ናተን a kind of self determination ምስ ወሰዳ፣ እሳተን እየን they look after the ethnic composition of the region's administrations or whatsoever። ከምኡ እዩ ዝብል እቲ ጽሑፋትና። ዕድል ረኺበ ድማ፣ ማለት ምስዚ ርእይቶ እዚ እናተስማማዕኩ፣ መጽናዕቲ ከም ዝተገበረ ንምግላጽ ኢለ ዘቕረብክዎ እዩ። ኦኬ። እሞ ንግዚኡ እዚአን ኣኽላኒ፣ እቲ ክትዕ እናዓመረ ምስ ከደ ግን፣ እተን ጓንትታት ኣውፅኤ ምሳኹም ክሳተፍ ፍቐዱለይ ኢኹም። ኣውራ ኣውራ እኳ ዳዊት። ሰሚራ ኢድካ ሓፍ ኣቢልክላ መሰለኒ። ሰሚራ ትሰምዕኒ ኣለኺ? ሰላም ኣሕዋት፣ ሰላም ዶክተር መሓመድ ኸይር። ማለሽ ቋንቋ፣ I'm gonna be mixing up, so, and I'm sure ኩልኻትኩም ክትሰምዑኒ hopefully። ዶክተር መሓመድ ኸይር፣ I think መምህረይ ነርካ፣ ሓወይኻ፣ and UNHCR ከሰላ ባዮሎጂ። Anyways, good information and good analysis. Okay, it's too ብዙሕ በዚሑ እቲ እንታይ ሽሙ፣ it's really very fruitful information። ሕጂ ኣብ ብክሪቲሲዝም፣ actually it's not a criticism but just a information, maybe I might እንታይ ሽሙ ገይረ ኸውን። ሕጂ እቲ ክስታይ ትገብር ዘለኻ ሓውና፣ ሶሪ፣ እቲ ሽማት የብል ኣለኹ፣ ሽማት ኣይሕዝን እየ። ኣብ እንታይ ሽሙ ኣብቲ ናይ እንታይ ሽሙ ስኒ እቲ ካልቸር ኤርትራዊ ክንዲ ንብል ስኒ ኩልና ኣነ ካብ እንታይ እየ፣ ካብ ስራየ፣ ኣነ ካብ እንታይ እየ ዝብል እንታይ ሽሙ ኢና ንብል ሒዝና ንጓዓዝ ኤርትራውያን ዝብል መስለኒ። Maybe I misinformed ክኸውን ይኽእል፣ እቲ ናተይ ኢንተርፕሬሽን ክኸውን ይኽእል። ግን ኣነ ኣብ ኣሜሪካ እየ ዝነብር and actually ቀደም ሜልቲንግ ፖት፣ ንምሳሌ ኩላ ኣሜሪካ ጥራሕ እንግሊሽ ትዛረብ ወይ ናይ ጻዕዳ ዓዲ ትኸውን እዩ ዝሓስብ እቲ ሰብ። But it been ሕጂ እቲ ክንዲ ሜልቲንግ ፖት ቲዮሪ ናብ ሓደ ክስታይ ዝኸውን፣ ናብ ሓደ ቋንቋ ወይ ናብ ሓደ ናሽናል እዚ ሬስ ዝኸውን ዲፍረንት ሜልት እዚ ፍሩት ሳለድ ዝብል እንታይ ሽሙ ቲዮሪ ኣሎ፣ which is the truth because እቲ ፍሩት ሳለድ ከለርፉል እዩ። እቲ ብኒትሪሽን ከዓኒ እቲ ብካለርስ ይጥዕም ኤንድ ጥዕና ከዓ ክኾነሉ። ሕጂ ንሕና as Eritrean, I think we are a fruit salad። ማለት ስኒ ኩሉ እቲ ካልቸርና፣ መታሕቲ ካብ ከረን እየ፣ በት ኣብ ቦታ ቦታ እየ ዓብየ ከም ኩሉ ኤርትራዊ፣ and different cultures እንታይ ሽሙ ኣለና፣ but at the same time ከዓኒ different background, so we are very flavorful. I just want to put that out because ከምኡ ትብል ፀኒሕካ ሕጂ እቲ ኣሰናዳኢ ትብል ዘለካ ሓውና። So it's the ዶክተር መሓመድ ኸይር፣ ናይ እንታይ ሽሙ ኣብቲ ናይ ቋንቋታት ግሪክ፣ ግእዝ and I think Semitic. So ኣብቲ ናይ ቋንቋ ናይ ኤርትራ ስኒ ግሪክ ነይሩ ማለት እዩ? So that's one question. Another one is ከዓኒ እዚ ናይ እንታይ እያ ትብል ነይራ? ሳቤያን። ያ፣ ሳቢያን፣ የስ፣ ሳቢያን። ሳቢያን ስኒ ንሕና is that from ኤርትራ ከይዱ ዲና ንብል ዘለና፣ ካብ የመን መፂኡ ዲና ንብል ዘለና? I'm not, you know, sure on what the source is. ናይ ዓፋር ከዓኒ ናይቲ ናይ ክልተ ኣሕዋት ሸይጦማ ንዓሰብ ዝብል ብዙሕ እንታይ ሽሙ ኣለዋ እዚኣ። So if that is እቲ 17 ስምምዕ ዝተባህለ፣ I was not clear on that. Maybe if a little bit more information. Thank you. Sorry, ብዙሕ። I hope you understood me, inshallah. So thanks. ወዲኤ፣ ሽኩረን። ቁሩብ መገዲ ከነትሕዛ ስታይና ገለገለ ነገራት ኣሎ ኣገዳሲ ዝተላዕለ፣ ግን ብዙሕ ዘየተኮርናሉ መስለኒ። I don't know፣ ምስታ ሓው ሕሩይ ዝበላ እታ ኔሽን ቢልዲንግ ሲ ብዙሕ ኣብዚ ተዘየምፃእኹማ ርእሳ ዝኸኣለት እያ ኢሉና ነይሩ፣ ግን ቁሩብ I doubt። ምንታይ ታሪክ ናይ ህዝብና ክንፈልጥ ዘገድደና ዘሎ ሊትራሊ ምስቲ ሕጂ ዘጋጥመና ዘሎ ሽግራት ንምፍታሕ ዝተኣሳሰረ ጥራሕ እኳ እንተዘይኮነ፣ ዓብዪ እጃም ናቱ ፕራክቲካል ነሰሲቲ ኣለዎ በሃላይ እየ ኣነ። ሕጂ እሱ ከዓ እቲ ኔሽን ቢልዲንግ እዩ። ስለዚ ምስቲ ሓው ሓምድ ዘለዓሎ ነገር ተኣሳሲረ እየ ዝዛረብ ዘለኹ። ሕጂ ክልተ ነገራት እዩ ጠቒሱ ሓምድ ኣብኡ። ሓደ መንእሰያትና ከመይ ግቡእ ይርድእዎ፣ እቲ መንግስትን እቲ ዳያስፖራን እንታይ ሮል ኣለዎ ኣብዚ፣ እንታይ ክገብር ይኽእል? ሕጂ ቁሩብ ካብቲ ታሪክ ናብ ፖለቲካ ከእትወና እዩ፣ ግን I think እቲ ጉዳይ ታሪክ ሲ ስቕ ኢልካ ብቐሊል ዝረአ ነገር ኣይኮነን። ሕጂ ኩሉ ሰብ ነዚ ኩሉ ሓውና መሓመድ ኬር ክዝርዝሮ ዝወዓለ ነገራት ክፈልጦ ኣለዎ ማለት ኣይኮነን፣ ግን there are certain basic ነገራት ኣብ ታሪክና ብዙሕ ኮምፕሊኬትድ ዘይኮነ፣ ግን ክንርድኦን ከም ናትና ክንቅበሎን ኣገዳሲ እዩ። ንምንታይ? Without that ንቕድሚት ክንከይድ ኣይንኽእልን ኢና። ከም ሓደ ህዝቢ ንቕድሚት ክንከይድ ኣሸጋሪ እዩ። ሕጂ ኣብቲ ዲቴይልስ ሓንጀም እንጂ ምናልባት እዚ ንሂስቶርያን ዝያዳ ዝምልከት ክኸውን ይኽእል እዩ። ግን ንኣብነት ጉዳይ ሃገራዊ ነፃነት ህዝብና ደምዩ ተቓሊሱ መዓት መስዋእቲ ከፊሉ ነፃነት ኣምፂኡ። ሕጂ if we can't agree on this, it's a disaster። ሕጂ ታሪክ ደይብሉ ህዝቢ፣ ታሪክ ደይብሉ ሰብ ካበይ መፂኡ ናበይ ከይድ ኣሎ ክፈልጥ ኣይኽእልን እዩ። So it's as simple as that። ሕጂ ኣብ ብዙሕ ዓንጂ መንጂ ከይኣተናሲ እቲ ቤዚክ ነገራት ናይ ሓባር ኣረዳድኣ ክህልወና ኣለዎ። ሕጂ መንነትና ከም ኤርትራውያን ክንብል ከለና ትርጉም ኣለዎ። ስቕ ኢሉ ኣይኮነን መፂኡ። ብፍላይ ድሕሪ ኤርትራ ኣብ ግዝኣት ናይ ጥልያን ምእታዋ እቲ ኤርትራውነት ዝበሃል ነገር ዝዓበየ መፂኡ። ኣብ መወዳእታ ኣቦታትና ወይ ቅድሜና ዝነበሩ ወለዶ ከም ናይ ሓባር መንነት ተቐቢሎም እዮም። እዚ ታሪክና እዩ፣ ክንሃድም ኣይንኽእልን ኢና ካብዚ። ስለዚ ኣብዚ ተመርኪስና ኢና እታ ሃገር ክንሃንፃ ማለት እዩ። ንፍተዎ ንፅባዓዮ። ሕጂ ኣብዚ ዝፍጠር ኮምፕሊኬሽንስ ቀሊል ዘይኮነ ሳዕቤናት ኣለዎ በሃሊ። ዋላ እቲ ናሽናል ኣይደንቲቲ ንባዕሉ ኣብ ከምዚታት ዝተመርኮሰ እዩ። ከምዚ ጭቡጥ ነገር ኣይኮነን፣ ግን there are small things ብሓባር ትገብሮ፣ ብሓባር ትምከሮ፣ ብሓባር ትኣምነሉ። እዚታት እዩ እቲ ናሽናል ኣይደንቲቲ ዝበሃል መስለኒ። ኣዘርዋይዝ ጭቡጥ ነገር ዘለዎ ኣይኮነን። ሕጂ ንኣብነት ሓንቲ ሽግር ከነልዕል፣ ንኣብነት ናይ ትግራይን ኤርትራን ጉዳይ። ሕጂ ንብዙሓት ምናልባት ከም ሓድሽ ነገር ኮይኑ ክስማዕ ይኽእል፣ ሓድሽ ነገር ደምፅኡ ዘለዎ ኮይኑ ክስማዕ ይኽእል፣ but it's not new። ዝተፈተነ ነገር እዩ ኣብ ታሪክ፣ ኣይተኻእለን። ንምንታይ? ተጋሩ they look southward፣ ኢትዮጵያ ናቶም ገይሮም እዮም ዝወስድዋ። ንሕና ኢትዮጵያውያን ኣይኮናን ኢልና በይንና ጠጠው ዝበልና። ሕጂ ከምቲ ሓው ሕሩይ ዝበሎ ዝመፅእ ዘሎ ወለዶ እንታይ ክገብር እዩ? ዝመፅእ ምዕብልናታት እዩ ዝውስኖ። ግን ከም ኣነ ምስ ናተይ ወለዶ ኣብ ቅድሜና ዝተፈፀመ ተመክሮታት ስለ ዘሎ ካብቲ ኤርትራውነት ወፂእና ናብ ሓደ ዶ ናብ ሓደ ዶ ንየማን ዶ ንፀጋም ዶ ክንከይድ ተኾይንና it's not gonna help us። ብፍላይ ሕጂ ሲ ዋላ እዚ ሃላው መራሒ ፕረሲደንት ናይ ኤርትራ ንኣብነት ከም ኢትዮጵያን ኤርትራን ሓደ እየን ኩላትና ገለ ኢና ዝበሃል ዘረባታት ከምፅእ ከሎ what does it mean? ኣነ እንታይ እዩ ክገብር ደል ዘሎ? ነቲ ኩሉ ተቓለስናሉ ነገራት ጉሒፉ ናብ ሓዊ ክወስደና ደሎ። ኣትሊስት ሰላም ተዝህልዋ ኢትዮጵያ፣ ዲሞክራቲክ ነገራት ተዝህሉ፣ ናይ ዴቨሎፕመንት ዕድላት ተዝህሉ፣ ገለመለ ከምዚ ንሕና ከማን ከም ኤርትራውያን ማዕረ ኮምፒት ክንገብረሉ ንኽእል ነገራት ተዝህሉ እስከ ዶ ኾን ኢልካ ክትሓስበሉ ትግደድ። ኣነ ኣብዚ ሕጂ ኢትዮጵያ ንባዕላ ስታንድ ክትገብር ዘይከኣለትሉ ጉዳይ ግን እቲ ኩሉ ዝሓለፈ ታሪክ ረሲዕካ ናብ ካልእ ገፅና ክንከይድ ብኩሉ ሸነኻቱ ሓሳይ እዩ፣ ዝጠቕመና ኣይኮነን። ስለዚ እታ ሃገራዊ መንነት፣ እታ ሃገር ምህናፅ ኣብ መንእሰያትና ከመይ ጌርና ነስፍራ ግን እዚኣ ናይ ኩላትና ቃልሲ እያ። ሓደ እቶም ብሓደ ዝተቓለስናን ደመናን ብውሕዱ ኣብዚታት ተሰማሚዕና ጠጠው ክንብል ኣለና። ነንሕድሕድና ክንተኣማመን ክንክእል ኣለና። ትማሊ ትማሊ ብሓባር ኮይና ንቃለስ ነበርና። ሕጂ መፂእና እንድሕር ኣነ ናብ ትግራይ ከይፅጋዕ ዝጥርጠር ኮይነ፣ ሓደ ከዓ ናብ ገጠር ከይከይድ ዝጥርጠር እንድሕር ኮይኑ we have a disaster here። ኣነ ስለዚ ካብኡ ንጀምር፣ መንእሰያትና ንምሃሮም። እዚ ካብ መንግስቲ ኤርትራ ክመፅእ ክንፅበዮ ኣይንኽእልን ኢና። መንግስቲ ኤርትራ ፌል ገይሩ እዩ ኣብ ኩሉ ሸነኻቱ፣ including building the nation። So ናብኡ ገፅና ክንጥምት ኢና። ከም ዳያስፖራ ዝከኣለና ክንገብር፣ መንእሰያትና ክንምህሮም፣ ኣብቲ ሃገራዊ መንነቶም፣ ኣብ ታሪኾም ረጊፆም ክኸዱ፣ ኣብኡ ረጊፆም ክቃለሱ ክኽእሉ is very important። ካልእ ክልተ ሕቶታት ነይረን፣ ካሕሳይ ዘለዓለን መስለኒ። ሓንቲ ኣውራጃዊ ምምሕዳር መዓስ ጀሚሩ ዝብል እዩ። ሕጂ ኣውራጃዊ ምምሕዳር ኣብ ኤርትራ ምስ ኮሎንያሊዝም ዝመፀ እዩ ክበሃል ይኽእል እዩ። ግን ኮሎንያሊዝም ኣውራጃዊ ምምሕዳር ክሰርዖ ከሎ ግዜ ጥልያን ሱቕ ኢሉ ኣይኮነን ሰሪዕዎ፣ ዝፀንሐ ነገር ኣሎ። ሓማሴን፣ ኣከለጉዛይ፣ ሰራየ፣ ሰንሒት፣ all this። ሕጂ ነቲ ዝፀንሐ ክውንነት እዩ ኣብ ምምሕዳራዊ ኣሰራርሓ ቀይርዎ እምበሪ ከምዚ totally out of nothing ኣምፂኡ ቁርፅ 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 ኣቢሉ ዝሰርዖ ነገር ኣይኮነን። ግን ካብኡ ንላዕሊ እቲ ሕጊ እንዳባ ዝበሃል ኣሎ። ሕጂ እቲ ሕጊ እንዳባ literally ኣብቲ ሂስትሪ እንድሕር ተመሊስካ ዋላ ምስ ናይ ኤውሮጳ እንድሕር ኣዛሚድካዮ፣ they are mini republics። እተን ሕጊ እንዳባ ዘለወን ንኣሽቱ መንግስታት እየን ማለት እዩ። ሕጂ እዚ ቅድሚ ኮሎንያሊዝም ዝነበረ እዩ። I don't have any specific date፣ ግን እቲ ህዝቢ ገዛእ ርእሱ ይመሓደር ስለ ዝነበረ ሕግታት ነይርዎ። እቲ ሕግታት ከዓ it goes back to ዘበን እኒ እኒ ክትብሎ ትኽእል ኢኻ። ግን እቲ ኣውራጃዊ ምምሕዳር ግን ዳሕራይ ዝመፀ እዩ። ስለዚ እዚአን እየን እተን ምልክታታት ናተይ። ካብኡ ምናልባት ናይ ሰሚራ ዘቕረበቶ ነገራት ኣሎ። ካብኡ እንድሕር ገለ ክትብል ደሊኻ መሓመድ ኬር፣ feel free። ካልኦት እውን ኣብዚታት ክዛረብሉ ዝደልዩ ነገር ተልዩ ዕድል ክንበኩም ኢና። ኦኬ፣ መጀመርያ የቐንየልና ዳዊት፣ ፅቡቕ ኢንተርቬንሽን ጌርካ፣ ብዙሕ ጠቓሚ ሕቶታት ኣልዒልካ። ኣብታ መጀመርያ ኣብቲ ናይ ሕሩይ ክመፅእ እሞ ብዙሕ ኮሜንት ክገብር ኣይደልን እየ። ሕሩይ ነፍሱ ዝኸኣለ ክኢላ እዩ፣ ብዙሕ ነገራት ክብል ይኽእል እዩ። ግን ኣብቲ ናይ እንታይ ሪሰርች ሜቶዶሎጂ ተጠቒምካ ዝብል ኣብኣ፣ ኣነሲ ኣብዚ እንታይ ሪሰርች ኩዌሽን ነይሩ? ኣብዚ ሕጂ ሎሚ ኤርትራ ትበሃል ካብ ጥልያን ዝተመስረተት 1890፣ ካብተን መብዛሕተን ሃገራት ናይ ኣፍሪቃ ዝነበሩ ህዝብታት ሲ መን እዮም? ካብ መዓስ ጀሚሮም? ካብ ቅድሚ ታሪክ ድዩ ድሕሪኡ? መን እዮም ነይሮም? ሂስትሪ ናቶም ከ ከመይ ይመስል? ምስ መን ከ ርክክባት ነይርዎም ብዝብል እዩ ኣብኡ እየ ተመስሪተ። እቲ ኣብ ትግረ ቢጀቤልት ዝበልክዋ ሓዳሽ እያ ከም ኮንሴፕት። ሓቅኻ ኣምዝሎ ክትገብረላ ትኽእል ኢኻ። መጀመርያ ከማን እዚ ሃሽም ሻም ተጠቒሙላ፣ ግን ኣጽኒዐያ ኣዕጋቢ ኮይነ ኣነ ረኺበያ። እዚ ብዙሕ ዝተኣሳሰር ኣሎ ምስዚ ናይ ትግረ ቤጃ፣ ምስዚ ዌስተርን ኤሪትሪያ፣ ኖርዘርን ኤሪትሪያ፣ ኢስተርን ሱዳን፣ ምስኡ ዝራኸብ። እቲኦም ኣብ ዌስተርን ኤሪትሪያ ዘለዉ ሕጂ ንኣብነት ክልተ ቋንቋ ዝዛረቡ እዮም ነይሮም ቅድም፣ ማለተይ መብዛሕትኡ ግዜ ትግራይት ይዛረቡ፣ ሴም ታይም ቱበዳዊ ዝበሃል እዚ ንሕና ሕዳረብ ንብሎ ይዛረቡ። ብፍላይ እቶም ቺፍስ እቲ ቱበዳዊ ዝበሃሉ እዮም ይዛረቡ ነይሮም። እቲ ኤሪያስ ዝነብሩሉ ሲሚላር እዩ። ምናልባት ካብ ሳውዘርን ኢጅፕት ጀሚርካ ስጋብ መሳዋ ዘሎ ዝኸይድ እዩ። ብኡ እያ መፂኣ። ምናልባት ከም ሓድሽ ኮንሴፕት ሓደ ከይቅበላ ይኽእል፣ ከምቲ ዝበልክዎ እዚ ንዲስካሽን ስለ ዝኾነ፣ ሓድሽ ካልእ ርእይቶ ክመፀላ ይኽእል። ግን እዚኣ ክብላ ዝደሊ እዚኣ እያ ማለት እዩ። ካሊእ እወ፣ ሰሚራ፣ I'm happy to hear ተምሃሪት ናትና ነይርኪ ኣብዚ ሬፊጂ ስኩል ኣብ ከሰላ ምንባርኪ ምፍላጡ ጽቡቕ እዩ። መብዛሕትኡ ከዓ ካብቲ ዝርኤኽዎም ኣነ እዚኦም ኣብቲ ቤት ትምህርቲ ዝተምሃሩ ብጣዕሚ ጽቡቕ ከይዶም መብዛሕትኦም ኣብ ኩሉ ጽፍሕታት ሪኦም ማለት እዩ። ብጣዕሚ መብዛሕትኦም ብጣዕሚ ጽቡቕ እዮም ከይዶም ኣብቲ ግዜ እቲ። እቲ ናይ ዓፋር ዝበልክያ ማለተይ፣ ንስኻ ናትካ እንተዘይኮነ ቦታ ኣግሪመንት ክትገብር ኣይትኽእልን ኢኻ። እዚ ኦፊሻል ኣግሪመንት እዩ። ኣብታ መጽሓፍ ዝበልክዎም ኩለን ኮፒስ ኣለዋ ናይተን ኣግሪመንት ኣብ መንጎ ጥልያንን ናይ ሱልጣን ናይ ዓፈርን ዝነበረ ምስ ኢታሊ፣ ምስ ፍሬንች፣ ምስ ብሪትን ዝተፈላለየ፣ ዋላ እዚኣ ሕጂ ናይ ዓሰብ ምሻጥ ገለ ትብል ከማን ምስኣ ኣትያ። ሕጂ ናትካ እንተዘይኮነ መሬት ክትሸጦ ክትዕድሎ ኣይትኽእልን ኢኻ ማለት እዩ። እተን ኣግሪመንትስ ከዓ ኣብኡ ኣለዋ፣ ዲቴይልስ እየን እተን ኣግሪመንት። ኣብኡ ምውካስ ይከኣል እዩ። ግሪክ ቋንቋ ዶ ነይሩ ናይ ኤርትራ ዝበልክዮ፣ እቲ ኢንስክሪፕሽንስ ከምኡ እዩ ኣሎ። ብግሪክ ተፃሕፈ ኣሎ፣ ብሳቢያን ላንጉጅ ናይ ሳውዘርን የመን ተፃሕፈ ኣሎ፣ ብግእዝ ተፃሕፈ ኣሎ። ግሪክ ግን ናይ ቀደም ዳርጋ ንሶም እዮም እቶም ሱፐር ፓወር ዝነበሩ ኣብቲ ናይ ቅድም ግዜ። ኣብ ባሕሪ ዝገሹ፣ እዚ ኩሉ ፐሪፕለስ ኦፍ ኤሪትሪያን ሲ፣ ስትራቦ ጂኦግራፊ፣ ኣብዚ ኩሉ ኤሪያስ ንሶም እዮም ከማን እቲ ዓለም ከመይ ዲፋይን ገብርዋ፣ መወዳእታ ናታ ኣበይ እዩ፣ ነተን ሃገራት ሱፐር ፓወር ስለ ዝነበሩ፣ መፂኦም ብኡ ምኽንያት ክኸውን ይኽእል እዩ ዝተፃሕፈሉ እምበር ናይ ኤርትራ ቋንቋ ኣይነበረን ማለት እዩ። እዚኣ እያ ምስለኒ ክብለን ዝደሊ። የቐንየለይ። ኣብዚኣ ክውስኸላ ዝደሊ፣ ስጋብ ኣስክ ፍርቂ ሰዓት ዝኸውን ክፀንሕ ምሳኹም። ናይ ካልእ እንታይ ዝብሎ ስለ ዝነበረኒ ቅድም ከማን ነጊረዮም ነይረ፣ ግን ወሲኸላ ኣለኹ። ስጋብ ሃፍ ኣን ኣወር ኣለኹ። ድሕሪኡ ግን እቲ ዲስካሽን ክቐፅል ይኽእል እዩ። እዚ ከዓ ንዲስካሽን ስለ ዝኾነ ክነህብትሞ፣ ከምቲ ዳዊት ዘቕረቦ፣ ሕሩይ፣ ካልኦቶም ቅድም ተዛረብኩም ዘቕረብኩሞ፣ ካሕሳይ፣ ካልእ ኩልና ክነህብትሞ ንኽእል ኢና ማለት እዩ። የቐንየለይ። እታ ናይ ሕሩይ ሓንቲ ሕቶ ሓቲቱካ ነይሩ፣ ዝተጠቐምካሉ ሜቶዶሎጂ ናይ ሪሰርች ሲ እንታይ እዩ ኢሉካ ነይሩ እሞ፣ ንሳ እንተመለስካሉ ፅቡቕ ነይራ። መሊሸሉ እየ መስለኒ እዚኣ። መሊስካሉ? እወ፣ መሊሸሉ እየ። ኦኬ፣ ኦልራይት፣ ኦኬ፣ ኦኬ፣ ግርም። ንቐፅል እሞ፣ ንቐፅል። መዓሾ፣ ገሓፍ ኣቢልካ ኣለኻ። ኦኬ። ቴንክ ዩ ዳዊት። ኡስታዝ ሓመድ ኸይር፣ እንኳዕ ረኣናካ። ኣይ ቲንክ ኣነ እውን ዩነስኮ ተምሃራይ እየ ነይረ። ንስውእ ምክኤል ጋብር ቫይስ ዳይሬክተር ከለኻ እየ ኣርኪበልካ፣ ቅድሚ ንሽወክ ምኻድካ ማለት እዩ። ኩላህኩም መማህራንና ከዓ ኣብዚ ኣለኹም። ብለወባ እየ ክጅምር ኣነ። ታሪኽ ከተዘንቱ ይመስየካ እዩ፣ ቶታሊ ክትገድፎ ከዓ ስለ ዝሃሲ እቲ ታሪኽ ምትራኹ ኣዝዩ ደስ ዝብለኒ። ማላኪን ኣብዛ እዋን እዚኣ ካብ ተራኸብኩም ኩላህኩም ሪኦ ኣለኹ እቲ ደብዝ ናይቲ ዓቕሚ ነቲ ታሪኽ ምስዚ ሕጂ ህዝቢ ኤርትራ ዝሓልፎ ዘሎ ኣዛሚድኩም ኣብ መደምደምታ ምስዚ ህሉ ኩነታቱ ገለ መግለጽታት ክትብሉኒ እየ ዝላቦ። እታ ቀንዲ ዘበገሰህኒ ግን እዚ ሕጊ እንዳባ መን ይኾን ቅድም? ኣነ ክልተ ኣዝየ ብቐረባ ዝከታተለን ሕጊ ኣድከመ ምልጋእን ሕጊ ፍግራይን ናይ ትምዛእ ማለት እዩ። ርግጸኛ ኣይኮንኩን ዝንገረኒ። ነተን ሕጊ ኣድከመ ምልጋእ ካብ ዝነደፋ ዓድታት ዓበይቲ ዓዲ ዝረኽቦ ሓደ 900 ዓመት ገጹ ቀሪቡ ኣሎ። ሕጊ ፍግራይ ድማኒ 558 ዓመት ከም ዝገበረ እዩ ዝንገር። እዚአን ክልቲአን ዶ ኾን ኾና እተን ቀዳሞት ሕጊ እንዳባ? ብወገንኩም ተረጋገጽዎ ነገር ኣሎ ዶ ኾን ኾን እውን? የቐንየለን። Thank you. ዋላ እዚ ንምብርሃ ዝኣክል እዚ በዓል ከባቢ ተድረር ንሕጊ ፍግራይ ንነዊሕ ግዜ ይጥቀም ነይሩ ክሳብ ኣድግና ተገልባ ዝመጽእ። ኣድግና ተገልባ ምስ መጸ እዮም ንሕጊ ፍግራይ ገዲፎሞ ናቶም ገይሮም ዝብል ዛንታ እውን ውሰኾ እዩ ማለት እዩ። Thank you. ሓበሬታ ጽቡቕ እዩ። Look at it. ተወሳኺ ንዕኡ ዝምልከት ሓበሬታ እንተልዩ እውን ክንቅበል ንኽእል ኢና። ኦኬ፣ ጨፈና። እታ ለወባ ኣይትረስዓ ዳዊት። እንታይ ኢልካ? እታ ቀዳመይቲ ለወባይ ኣይትረስዓያ ኢኻ። ሕራይ። ሰሚዐካ ኣለኹ። ደበና ቀጽል። ኦኬ። ከመይ ኣምሲኹም? ከመይ ኣለኻ ሓመድ ኪያር? ኣይ ቲንክ ኣብ ሓደ እዋን፣ ኣብቲ መጀመርያ እዋናት ናጽነት ኣብ ሓደ ትካል ብሓንሳብ ከም ተጸንበርና እዩ። ያ፣ ኢንተርቪው ከግብረካ እውን ይዝከረኒ፣ 2001 እንዲ ገለ መስለኒ፣ መጽናዕቲ ክገብር ከለኹ እሞ፣ እንቋዕ ነዚ ብቅዓና ማለት ኣብ ስኒትና ብከምዚ ምርኻብና። ናተይ ኮንትሪቢሽን ማለት ሕቶ ከምቲ ባዕልኻ ዝበልካዮ፣ ንስኻ ተሓታታይ ጥራሕ ክትከውን ዘይኮነስ፣ ርእይቶታትና እውን ምስኡ ሓዊስና ነዚ ኣገዳሲ ኣርእስቲ ገለ ንሕውሶ ነገር ክህሉ ስለ ዘሎ እዩ። ከም ዝበልካዮ፣ ንፈርደር ሪሰርች እውን ክጠቅም ምእንቲ፣ ኣነ ቁሩብተይ ቲዮራይዝ እየ ክገብር ሕጂ። ኣብቲ ዝበልካዮ እቲ ናትካ ኣፕሮች ወይ እንታይ ሜቶዶሎጂ ተጠቒምካ ገለ ዝበሎ ኣያና ሕሩይ፣ እቲ ሂስቶሪካል፣ እቲ ኣንትሮፖሎጂካል ወይ ሶሽዮሎጂካል ኣፕሮች እዩ ንሂስትሪ ኣመጻጽኣ ኣቃውማ ናይቲ ሕብረተሰብ መበቆላዊ ኣመጻጽኣ ምስናይ ማይግሬሽን ድዩ፣ ኢንተርሜሬጅ ድዩ፣ ምትሕውዋስ ወይ ምትእትታው እንድዩ። ርግጽ መዓት ግዜ ዝጠፍኦ እዩ። ኣብዚ ሰዓት እዚ ግን ሕጂ ናብዚ ዘለናዮ ኩነታት፣ ኣብዚ ዘለናዮ ዓበይቲ ሕቶታት ብኸመይ ኢና እዚ ጸጋታት እዚ፣ እዚ ኩሉ ሪሶርስ ንጥቀመሉ ዝብል ሕቶ ግን ክመጸና ይግድን። ሕጂ ጠቓቒስካዮ ኣለኻ፣ እቲ ክሳዕ እዚ እዋን እዚ ስጋዕ ብርጌድ ንሓመዱ ገለ ኢልካ መጺኻ ኣለኻ ኖ። ሕጂ ንዓይ ኮይኑ ዝረኣየኒ ኣብ መወዳእትኡ እንታይ እዩ እዚ? መጽናዕቲ ርግጽ ብክሪዮሲቲ ኣሎ፣ ኢንተሌክቹዋል ክሪዮሲቲ ኣሎ። መወዳእትኡ ከዓ ዕላማ፣ መወዳእትኡ እቲ ንምንታይ መዓላ እዩ ዝውዕል እዩ ዘሎ። ሕጂ ቁሩብ ተናኺፍካ ኣለኻ። ብጀካቲ ጀኒዮሎጂ፣ ብጀካቲ ኣንትሮፖሎጂካል ን ሶሽዮሎጂካል ኣፕሮች፣ እቲ ዲስከርሲቭ ኣፕሮች ኣሎ ኩሉ ግዜ ናይ ኣይደንቲቲ። እቲ ዝዓበየ ጸገምና ከዓ ንሱ ኮይኑ ይስምዓኒ ኣነ ብሰዓት እዚ። ሓደ ግዜ ክንዛረብ ከለና እዚ ስቕ ኢልካ ኮምፕሌክስ ኮይኑ ንመን ክርድኦ ኢኻ ትዛረብ ገለገለ ኢሎም ይወቕሱና ሓደ ሓደ ግዜ። ግን እታ ዲስከርሲቭ ኮንስትራክሽን ኦፍ ኣይደንቲቲ ኩሉ ግዜ ኣላ ቦታኣ። ካልእ ገዲፍና እዛ ሕጂ ክተለዓል ጸንሐት እውን፣ ናይቲ ከበሳ ናይቲ ሓደ ሆሞጀነስ እዩ ዝበሃል ሕብረተሰብ እውን ሲ፣ እቲ ቃውምኡ፣ እቲ ኣነባብርኡ፣ እቲ ብሓንሳብ ምንባሩ ተረሲዑ ከም ሓደ ኣብ ክልተ ዓበይቲ፣ እንታይ እሞ ክበሃል፣ ክልተ እንታይ እሞ፣ ኣብ ተረሓቐ ኣካላት ክፍልታት ዓለም ከም ዘሎ ጌርካ ነቲ ፍልልያት ኣይዲዮሎጃይዝ ጌርካ ብሕልፊ ኣብዚ መንእሰይ ሕጂ ካልእ ዘይተደልየ ጸገም መጽእ ኣሎ። እዚ ንዓይ እንታይ እዩ መስለኒ፣ እቲ ዘይምፍላጥ እዩ ሕጂ እቲ ዝዓበየ ጸገም። ስለዚ ከሕጽሮ፣ እዚታትሲ ከመይ ጌርና ነተኣሳስሮ? ከመይ ጌርና መፍትሒ ንረኽበሉ? Of course, at the end of the day, እቲ ማኔጅመንት ኦፍ ዳይቨርሲቲ እዩ። ብምንታይ እዩ ንዳይቨርሲቲ እቲ ዩኒቲን እቲ ሚዛኑ ከመይ ጌርካ ኢኻ ትሕሉ ንዝብል እንድዩ። ግን ከም መምሃሪ ሲ እዚኣስ ሓሲብካላ ዶ ነርካ? እዚ ኩሉ ጸጋታት፣ እዚ ኩሉ ግዜ ዝጠፍኦ ስራሕ ብዛዕባ ኣቃውማናን ኣማጽኣናን፣ ርግጽ እቲ ስርዓት፣ ታሪኽ ክትረኽ ኣይደልን እዩ። ታሪኽ ካብ 91 ወይ ካብ 71 ከም ተጀመረ ገይሩ እዩ ክረድእ ዝደሊ። ናቱ ኣረዳድኣ ኣለዎ፣ እንታይ ዓይነት ታሪኽ ክትረኽ ከም ዘለዎ። ግን ምስዚ ኩሉ፣ ምስ ዳዊት እውን ዝተንከፎ፣ ንሕና ብዓቕምና ወይ ንስኻ ነዚኣ፣ እዛ ሸነኽ እዚኣስ ሓሲብካላ ዶ? እሞ ነቲ ዘይንቕሓት ብኸመይ ጌርካ ክተረድእ ምተኻእለ? እዚ ንድሕሪት ተመሊስካ፣ እዚ ፍልልያት ዝበሃል፣ እዚ ከምዚ ዓይነት ኣይዲዮሎጃይዝድ ኮይኑ ዘሎ ናይ ሓቂ ፍልልይ ከም ዘይኮነ፣ ብሕልፊ ንኣብነት እዛ ናይ ኣውራጃ ትበሃል ኣውራጃ ሲ ትካላት የብላን። ኦኬ፣ ብጀካ እተን ዝበሃላ ዘለዋ ታሪኻውያን ሕጊ እንዳባታት፣ ቀጻልነት ከም ናይ ሃይማኖት ኢንስቲቱሽንስ የለዋን ንነዊሕ እውን ዝኸዳ። ግን ኣብ ኣእምሮ ሰብ ግን ከምኡ ዓይነት ከምዚ ዓበይቲ ትካላት ከም ዘለዋ ጌርካ እሞ ነቲ ፍልልይ ዘጉልሕ ብዝኾነ ብሕልፊ ኣብቲ ትሕት ዝበለ ንቕሓት ዘለዎ ስለ ዘሎስ እዚአን እንተዝሕሰበሉ ጽቡቕ ነይሩ ንኻልእ መዓልቲ ንምባል እየ። ኣንዊሐልኩም መስለኒ፣ እዚኣ ደው ኣቢለ። ታንክ ዩ ኤኒወይ፣ የቐንየልና ስለቲ ታንክ ዩ። ፕረዘንቴሽንካ። ታንክ ዩ ጨፈና። Okay. Feel free if you want to say anything. ዓንደብርሃን ኢድካ ሓፍ ኣቢልካ ኣለኻ፣ ቀጽል። ኣሕመድ ኬር፣ ሚዩት ኣለኻ፣ ሚዩት ኣለኻ። እወ፣ ሰላም ጨፈና፣ nice to see you here again. And thanks ነቲ ዘቕረብካዮ ሕቶታት። ኩሉ ግዜ ማለተይ ትሓስበሉ ኢኻ። ሕጂ ብክልተ እየ ዝሪኦ ኣነ። ሓደ እቲ ሂስቶሪካል ናራቲቭ ባዕሉ ሓደ ፕሮብለም እዩ ንዓና። ማለተይ እቲ ሂስትሪ ከምዚ ሞልቲካልቸራል፣ ሞልቲ ኢስኒክ፣ ሞልቲ ሪሊጅየስ ዝኾነ እቲ ናይ ሂስትሪ ናራቲቭ ከማን ሓደ ሕጂ መሪፅካ በቃ ብዛዕባ ናይ ከበሳ ጥራሕ ኢኻ ትዛረብ፣ ከም ታሪክ ዘለዎ ገለ፣ እቲ ካልእ ከም ታሪክ ዘይብሉ ዋላ ከመይ ኢኻ ትሪኦ ዝብል ንርእሱ ሓደ ካብቲ ፀገማት ናትና ስለ ዝኾነ ንዕኡ ኣድሬስ ምግባር ኣገዳሲ ኮይኑ ይስምዓኒ። ካሊእ ብዙሕ ኮሚናሊቲስ ከም ዘለና፣ ምትእስሳራት ከም ዘሎ ምግላፅ ከማን ንሱ ሓደ ጠቓሚ ኮይኑ ይስምዓኒ። ብዙሕ ግዜ ኢግኖር ይግበር እዩ። እዚ ሕጂ ዝበልካ ግን ዋላ ሕጂ ከምቲ ዝበልኮ መጀመርያ እቲ ቀደም ኢንስቲቱሽንስ ነርና፣ ህዝባዊ ግንባር ዓብዪ ኢንስቲቱሽን ነይሩ። ተጋድሎ ሓርነት ኤርትራ ዓብዪ ኢንስቲቱሽን፣ ናቱ ማስ ኦርጋናይዜሽንስ ነይርዎ፣ ናቱ ፖለቲካል ኣረኣያ ነይርዎ፣ ስርርዓት ነይርዎ። እዚ ኩሉ ጋይድ ይገብረና ነይሩ ኣብቲ ግዜ እቲ። ሕጂ እዚ ጋይደንስ እዚ የለን፣ ካሊእ ከምኡ ኢንስቲቱሽን የለን። እቲ መንግስቲ እዩ ክገብሮ ነይሩ፣ እቲ መንግስቲ ከዓ ኣይደልይን እዩ፣ ኢንተረስትድ ኣይኮነ፣ ወላ እንተገበሮ ከማን ዲስቶርትድ ዝኾነ እዩ ክጅምረና ዝኽእል። ዳሕራይ ካልእ ከዓ እቲ ካበይ ትጅምሮ እቲ ሂስትሪ ኣገዳሲ እዩ። ከምቲ ዝበልካዮ ሕጂ ኣብ 71 ዲኻ ትጅምሮ፣ 1991 ዲኻ ትጅምሮ፣ ካብቲ ኣንቸንት፣ ኣነ እቲ ኣንቸንት እዩ ዝያዳ ምስቲ ሎንግ ጎይንግ ምትእስሳር ዘሎ። ዳሕራይ እቲ ስርዓት መዓት ሪሶርስስ ኣሎ። መዓት ሪሶርስ ሕጂ መዓት እዩ ዝእቱ፣ ካብ ወርቂ፣ ካብ ካልእ ነገራት ገለ ክንደይ ኣይንፈልጥን ኢና። ግን ኣብ ናይ ፀገማት ናይ ምፍጣር ነቲ ሕብረተሰብ ምክፍፋል እዩ። እዚ ሕጂ እዚ ኣብ መንጎ እከለ ኣውራጃን እከለን ዘይነበረ ኣብዚ ናይ ሃይላንድስ ገለ ዘምፅኦ ናቱ ሲስተም ከም ዝኾነ ግን ከም ግዝያዊ ገለ እየ ዝሪኦ። ንሱ ቻለንጅ ክንገብሮ ኣለና። ሂስቶሪካል ሩትስ የብሉን። እዚ ሕጂ ዝመፅእ ምናልባት ኣብ ፅልኢ፣ ሄት ስፒች ገለ ዝተመሰረተ ስርዓት ባዕሉ ዘበግሶ ገለ ስለ ዝኾነ ግን ሩትድ ስለ ዘይኮነ ኣነ ብዙሕ ከምዚ ዘሰክፍ ኮይኑ ኣይረኣየኒን እዩ። ግን ቻለንጅ ክንገብሮ ኣለና። እቲ ስርዓት ከዓ ኣፀቢቑ እዩ ዝጥቀመሉ። ምናልባት እዚአን እየ ክብል ደልየ ነይረ። የቐንየለይ። Okay. I would have liked to say something ግን ቁሩብ ነቶም ካልኦት ከይንውፅኦም ኣብዚኣ ክንዛረበላ ዝፀናሕና ሲ ምናልባት እቲ ታሪክ ናይቲ ዝተፈላለየ ክፍልታት ናይ ህዝብና ምርድኡ ምስቲ ክንሃንፆ ዝንደሊ ዘለና ነገር ዘተኣሳስሮ ሸነኻቱ there are certain elements ማለት ሕጂ እቲ ኣንደርስታንዲንግ ናትና ወይ ከዓ እቲ ስርዓት ፈጢርዎ ዘሎ ኣረዳድኣ ኣብ ኣቀዋውማ ናይቲ ህዝቢ እተን ብሄራት ዝበሃላ እየን፣ እተን ትሽዓተ ጉጅለታት እየን። ሕጂ ንባዕሉ እዚ very misleading። ንምንታይ ብሓደ ክኸይድ ዘይክእል ነገራት ኣብ ሓደ ጃም ናይ ምግባሩ ነገራት ኣለዎ። ዋላ ብሊንጉዊስቲክ ግሩፕስ እንድሕር ወሲድካዮ፣ እንድሕር ናብ ፖለቲካል ኣክቲንግ ነገራት ከተሰጋግሮ ኮንካ still it is problematic በሃላይ እዩ። ንምንታይ ገለገለ ሊንጉዊስቲክ ግሩፕስ it's not only one identity ጥራሕ ኣይኮነን ኣብኡ ዘሎ፣ ወይ ከዓ ኩለን እተን ኣብኡ ዘለዋ ንኣሽቱ ሳብ ግሩፕስ ነቲ ኣይደንቲቲ ቅበልኦ ማለት ኣይኮነን። ስለዚ እዚ ብሓደ ሸነኽ ኣሎ። ካልኣይ ንባዕሉ እቲ ከባቢና ፍሌር ኣፕ ዝገብር ዘሎ ናይ ኣይደንቲቲ ሕቶ ኣሎ። ሕጂ ምናልባት In a simplistic way ከምዚ ሲቪክ ኔሽን ናብ ምህናፅ ኢና ክንከይድ ዘለና፣ which is based on identity ናይቲ ሲቲዘን። ሕጂ ነቲ ካልእ ነገራት ዲስሪጋርድ እንድሕር ጌርና ክንከይድ ኮይንና ይኽእለና ድዩ? ኣይኽእለና ድዩ? ንኣብነት ሓፍትና ሰሚራ ሽማ መስለን ትዛረብ ነይራ ብዛዕባ ሳላድ ቦል ዋላ ሜልቲንግ ፖት። ሕጂ ንፍተዎ ንፅላእዮ እቲ ሪያሊቲ ኣብ ከባቢና ፍሌር ኣፕ ገብር ኣሎ። ንሕና ደቂ ዓይኒ መዓር ዲና ካብዚ ሽግር እዚ ርሒቕና ንከይድ? ዋላ ኣብ ዲያስፖራ እንድሕር ርኢናዮ ሴም ቲንግ። ኣነ ዋላ ኣብ ውድባት ደረጃ ሕጂ ክንጥምረን ኣብ ሓደ ግንባር ከነምፅአን ገለመለ ንፍትን ኣለና። እታ ግንባር ማእሰርቲ ምዃና ፈልጣ እየን ኩለን። ዋላ ተጋድሎ ሓርነት ኤርትራ ዋላ ህዝባዊ ግንባር ከም ኢንስቲቱሽን ዝጠቕሰን ነርካ፣ ግን ነቲ ፖለቲካዊ ሓይልታት ናይ ኤርትራ ማእሰርቲ እየን ነይረን ብተግባር። ንምንታይ? ኣብ ውሽጠን ኩሉ ግዜ እዘን ጉጅለታት እዚኣተን ነብሰን ኣሰርቲ ክገብራ ፍትና ነይረን፣ ክስርዓ ፍትና ነይረን። ግን ናብ ምቕንፃልን ናብ ማእሰርትን እዩ ዘምርሕ ነይሩ ኩሉ ግዜ። ስለዚ we have to update ወይ ከዓ ኣፕግሬድ ክንገብሮ ኣለና እቲ ኣረዳድኣና። ከመይ ጌርና ኢና ንሃንፃ እቲ ሃገር? How do we build the nation? እቲ ፕሉራሊዝም and እቲ ኮመን ኣይደንቲቲ ዝበሃል ነገር ከመይ ኣኮሞዴት ንገብሮ? ከመይ ሪኮንሳይል ንገብሮ? ከምዚ ኣብ ሓደ ግዜ ክንፈትሖ ንኽእል፣ ጨፍሊቕና ጨፋሊቕና ሓደ ኣይደንቲቲ ክንፈጥር ንኽእል ኮይኑ ስምዓና ነይሩ ኸውን፣ but that's not gonna happen. ምስክሩ ከባቢና ዝፍጠር ዘሎ ኩነታት እዩ እሞ I'm not expecting ደይከኣል መልሲ ክሓትት ካባኻ፣ ግን በዚ ጉዳይ እዚ ከም ትግደስ ኣትሊስት ነዚታት ከነፅንዖ፣ how do we approach it in depth ከድና ንርእዮ እንተኽኢልና ሓጋዚ ክኸውን ይኽእል እዩ ዝብል እምነት ኣለኒ። ንምቕፃል ዓንደ ብርሃን። ሓንቲ ክውስኻ በቃ፣ እዚ መዓሾ ሰለሙን፣ also it is very nice to hear ተምሃራይ ምሳና ከም ዝነበርካ ምፍላጥ ብጣዕሚ ደስ ይብለኒ። ማዕለ ወዲ። ሓንሳብ ወዲእኻ ዲኻ? ወዲአ፣ ወዲአ። ኦኬ፣ go ahead ዓንደ ብርሃን። እወ፣ መጀመርያ ብጣዕሚ የመስግን ዶክተር መሓመድ ኪያር፣ ከምዚ ዓይነት ትምህርቲ ክትህበና። ኣነ ናይ መጀመርያ ግዜ እየ ንዓኻ ዝርኢ ዘለኹ። እቲ ዝገርም ግን ካብ 19 ስጋብ 25 ሰብ ምእካቡ እቲ ሓደ ካብቲ ፍሽለትና እዩ ኢለ እየ ዝግምት። ስለዚ ከምዚ ዓይነት ትምህርቲ ሲ ኣብ ቆሎ ጥጥቆ 80 90 ኢኻ ትሪኦም። ኣብ ከምዚ ዓይነት ትምህርቲ ግን ከምኡ እቲ ሰብ ዘይምስታፉ ከነቅፍ ስለ ዝደለኹ እዩ። እቲ ካልኣይ እንታይ እየ ክብል ደልየ፣ እቲ ህሉ ቅድሚ ሕጂ ዝነበረ ኣብዚ ሕጂ ኤርትራ ንብላ ሃገር ዝተፈላለየ ነገዳት ከም ዝነበሩን ነናቱ ታሪክ ዝነበሮ ህዝብን ከም ምዃኑ ገሊፅካ ናይ ብሓቂ ፅቡቅ እዩ። ግን ነዚ ከተተኣሳስሮ ሲ I think ምናልባት ዳዊት ሕጂ ቀዲሙኒ እምበር እታ ኮሜንት ሓሲበያ ዝነበርኩ ንሳ እያ። ማለት ስኒ ሕጂ ኣብ እዚ political integration and national identification ከመይ ጌርና ኢና ናብዚ ንመፅእ? ከም ሓደ ፖለቲካል ኤንቲቲ ተፈጢርና ክንስና፣ ቆይምና ክንስና ከመይ ጌርና ኢና ናብዚ ክንሰርሕ ንኽእል ዝብል ናይ ኔሽን ቢልዲንግ ፕሮሰስ እንተዝትውስኸላ ነርካ ሞር ነቲ ምትእስሳሩ መሓገዘ ዝብል ርእይቶ ኣለኒ። ምክንያቱ ንሱ ስለ ዝኾነ ዘድሊ። ሕጂ እታ ከም ሕቶ ከቕርባ ዝደሊ ግን እንታይ እዩ፣ ናትና ናሬቲቭ ሲ የለን። ንኣብነት ብናይ ተጋሩ እንተ ደኣ ርኢኻ፣ ሕጂ ሂስቶርያን ተጋሩ እንታይ እዮም ዝብሉ፣ ናይ ንግስነት ኣክሱም ዝነበረ ውህድቲ ትግራይ ኢሎም እዮም ዝገልፅዎ። ናቶም ታሪካዊ ኣመፃፅኣ ይገልፁ፣ መወከስታትን የምፅኡ እዮም። ናትና ግን እቲ ታሪክ ከምዚ እዩ ነይሩ ኢልና ክንዛረብ ሂስቶርያን ይውሕዱና እዮም እየ ዝብል ኣነ። ምናልባት ሓደ ተኸስተ ነጋሽ እየ ዝፈልጥ፣ ንስኻ ከዓ ካልኣይ። ስለዚ ነዚ ሲ ትቕረበሉ ዶ? ናይ ከም ርግፅ እዩ ከም ትግራይ ናይ ባህላውን ናይ እንታይ ኢኻ ትብሎ ሶሾ ኢኮኖሚክ ሪሌሽን ከም ዘለና ፍሉጥ እዩ። ግን ፖለቲካሊ ግን ዝተፈላለየ ኤንቲቲ ኢና። ከመይ ኢና ንሕና ናትና ናሬቲቭ ንቐርፅ? ሂስቶርያና ኤርትራውያን ኣብዚ ጉዳይ እዚ እንታይ ክብሉ ይግባእ? ንሕና እቶም ተኸተልቶም ከዓሲ ከመይ ኢና ክንርድኦ ንኽእል ዝብል ዓብዪ ሃጓፍ ስለ ዘሎ፣ ነዚስ ተቐሪብካሉ፣ ማለት ዝያዳ ከተማዕብሎ ሲ እንታይ መደብ ኣለካ ክብል ደልየ። ብዝተረፈ ኣብቲ ዝቐረብካዮ ናይ ብሓቂ ፅቡቅ እዩ። ኣነ ካልኣይ ሰማዕኩን ንዓኻ እየ ርእየ። የቐንየለይ። የቐንየለይ ዓንደ ብርሃን ነቲ ዝሃብካዮ ርእይቶ። ኣብዚኣ ክብል ዝደሊ እቲ ናሬቲቭ ናትና ኣብቲ ሂስትሪ ሕጂ ንሪኦ ከለና ዋላ ፕሪ ኣክሱማይት ዝነበረ ኣሎ። ሕጂ ኣብዚ ከባቢ ኣስመራ ኣብቲ ከበሳ ዝነበረ፣ በዚ ከባቢ ኣቑርደት ዝነበረ፣ ዌስተርን ሎውላንድስ ዝነበረ ምትእስሳር ምስ ናይ ግብፂ ምስቲ ኤሪትሪያን ኢትዮጵያን ሃይላንድስ ዝነበረ ብዙሕ ማፅናዕትታት ኣሎ። ሕጂ እቲ ናሬቲቭ ክንውንኖ ኣሎና። ንሕናሲ እዚ ፕሪ ኣክሱማይት፣ ኣክሱማይት ከም ፓርቲ ናትና ምስቲ ከዓ ናትና ከም ዝኾነ፣ እዚ ናይ ግእዝ ቋንቋ ክንሕበረሉ ካልኦት ኣለዎ ኮኑ፣ ግን ንሕና ከዓ ናትና እዩ። ናትና ኢልና ከዓ ንምንታይ ዘይንዛረበሉ? እቲ ስርዓት ምናልባት ኤክስካቬሽንስ ክግበር ገለ ብዙሕ ኣይደልን ይኸውን፣ ኢንተረስት የብሉን ይኸውን። ግን ንሕና ከም ሰብ ዝመራመር ገለሲ ደፊሩ ክዛረበሉ ኣለዎ። ሕጂ ብጣዕሚ ሃብታም ዝኾነ ናይ ስነ ጥንቲ ምርምራት ኣብዚ ከባቢ ኣስመራ ዝካየድ ኣብ ብዙሕ ቦታታት ገለ ብዙሕ ሓደስቲ ነገራት ዝርከበሉ ኣሎ። ስለዚ እዚ እቲ ናትና ዝኾነ ክንውንኖስ ክንክእል ኣለና። ምስቲ ካልእ ዘለና ከዓ እቲ ናይ ሓባር ከዓ ሓንሳብ ምስ ነገር ኣለና። ኦኬ። ዑቕባዝጊ ተመሊስካ ኣለኻ መስለኒ። እወ፣ ተመሊሰ ኣለኹ። ምናልባት ድምፂ ከይርብሾ። ሕራይ፣ ኣልኣሚን፣ ኣልኣሚን ቀፅል። ሰላማት፣ ሰላማት ኣሕዋትን ኣሓትን። ኣብዚ ክብሎ ዝደሊ መጀመርያ ነዚ ሓወና ዝሃበ፣ ይስማዕ ኣለኹ ፅቡቅ? ይስማዕ ኣለኹ? ይስማዕ ኣለኻ፣ ያ። እዚ ዶክተር መሓመድ ኸይር ዝሃቦ መፅናዕቲ ክምጉስ ይደሊ። ካብኣ ዝደሊ ከምኡውን ሓውና ዳዊት እቲ ምእትታው ዝገበሮ ብዛዕባ እቲ ታሪክ ንታሪኩ ዘይኮነ ንከመይ ጌርና ኢና ምስቲ ኔሽናል ቢልዲንግ ከመይ ኢና ነተሓዞ ዝብል ስትሪት I like to ኣብኣ ከብል ይደሊ። ኣብዚኣ ንምንታይ ኢና መጀመርያ ክብሎ ዝደሊ ዶክተር መሓመድ ኸይር፣ እቲ ኮንሰፕት ናይ ብጃ ዝበልካዮ ምናልባት ብዝያዳ ከዓ ከም ኤርትራውያን፣ እቲ ኤርትራውያን ዝበሃል ብሰለስተ መሽም ዝቆመት ዝብል፣ ከም ብኣርቲክልስ ደረጃ ይኹን ዋላ ምናልባት ዶክተር ጀላል ኣይተወከስካዮን ኣብዚኣ፣ I don't know if you read his articles፣ ግን ከዓ ኤርትራውያን ሓንቲ ኣጋዛውያን ክኾኑ ከለዉ፣ ካልኣይቲ ማይ ብጃ፣ ሳልሰይቲ ከዓ ኢፋቲን ብዝብል ብዛዕረብ ተዛሪቡሉ። ተወኪስካዮ ተወኪስካዮን፣ I don't know, you didn't mention that። ኣብዚኣ ምናልባት ርእይቶኻ ክትህብ። ግን ኣብዚኣ ክብሎ ዝደሊ እንታይ፣ ንሕና ከም ኤርትራውያን እቲ ፀገም ናትና እቲ ብኩረት ናይቲ ኤሊት እዩ። ብኩረት ናይ ኤሊት እዩ ዘሎ። ኩሉ ግዜ ሕጂ ክንዛረብ ኣለና እቲ ሸገማት መንእሰያት ዘለዎ፣ ግን እቲ ብኩረት ናይ ኤሊት እቲ ናቶም ግዜ እቶም ናይ ኣካዳሚያ ዘለዎ ከዓ ዕድል ትምህርቲ ዝረኸቡ ዋላ ብግዜ ኢትዮጵያ ይኹኑ ኣብዚ ጉዳያት እዚ ናቶም ኢንፑት ዘይምግባር እዩ። ንርእሶም ከማን ነቲ ተማዋፅኦ ኣብኡ ኣይሓገዙን በሃላይ። ያኒ ሕጂ እንተ ርኢናዮ እቲ ናይ ኤርትራ ጉዳይ ፅቡቅ እዩ። ሕጂ ንሕና in a nutshell እዚ ዝበልካዮ ንስኻ ሕጂ ኣብዝሓ ህዝቢ ከም ዘሎ ኣብ ኤርትራ፣ ኣብዝሓ ህዝብና ከም ኤርትራ እዚኣ ኣብኣ in a nutshell። ከምኡ እውን ርኽክባት ናይ ቅድሚ እውን ከም ዘሎ ዘራኽበና እውን ገሌታት ታሪኻዊ ኣሎ ዝበልካዮ። ግን ኣብዚኣ ክትራ ዝደሊ ኣነ እዛ ሓውና ዳዊት ዝበላ ንሕና ባይዘወይ ብዝያዳ ከም ህዝቢ ነንሕድና ዝፈለጥናላ ኣብ ሰውራ ግዜ እዩ። 30 ዓመት ናይ ሰውራ ግዜ we know each other። ቅድሚኡ ምናልባት እቲ ኣብ ከበሳ ዘሎ እንታይ ነቲ መስሎ ብዙሕ ኣይፈልጦን እዩ። እቲ ኣገባብ ኣነባብራና ይኹን ብልዕና ይኹን ገለ ቦጅ ቦጅ ዝፈልጡ ዘይነበሩ ነይሮም ብዙሓት። ወላ ካልእ ኣብ ላዕሊ ዝግሪ ዝፈልጡ ዘይነበሩ ነይሮም። ስለዚ እዚ ሪያሊቲ ኣብኡ ዘይንዛረብ ኤርትራ ኤርትራ ድሕሪ ናይ ትግራይ that's what ኤርትራ ዝበሃል። ስለዚ ኣነ ዶክተር እቲ ኔሽን ንሕና we are really in a nation building። እቲ ኮንሰፕት ናይ ኔሽን ድሕሪ ሞደርኒቲ ዝመፀ ጉዳይ ብዩሮፕያን ዝመፀ እዩ። ግን ንዓና ብኡ ክንከይድ ኣይንክእልን ኢና። ስለዚ እዚ ሓውና ዳዊት ዝበላ እዚኣ ናይ ሲቪክ ስቴት ብኸመይ ኢና ንሕና ኤርትራ ሓንቲ ከም ሓቂ ዘላ እንታይ እያ? ኣብዝሓ ህዝቢ ዘለዋ ኤርትራ፣ ኣብዝሓ ቋንቋ ዘለዋ ኤርትራ ክንቅበላ ኣለና። እቲ እሊት ኤርትራዊ ብዝያዳ እቲ መንእሰይ ዘይኮነ እሱ ክቅበላ ኣለዎ። ኣብኡ ኢንፑት እውን ክገብር ኣለዎ። ስለዚ ንሕና ብዝያዳ 30 ዓመት ነንሕድና ኣነ ቅድምኻ ንስኻ ቅድመይ ዝበልካ እተደፍኣላ ኤርትራ እንተ ርኢና 30 ዓመትና እዚ we need to ኣብኣ ኢንቨስት ንግበር፣ ካፒታላይዝ ንግበር ኣብዚ። እዚ ዓብዪ መንሽሙ ናቲ መንሽሙ እዩ፣ እቲ መላግቦ እዩ ከም ህዝብና። ግን እንተ ርኢናዮ ሕጂ እቲ እሊት እቲ ኣብኡ ዝተመኮረ እሱ እዩ ተፈላለዩ ዘሎ። እቲ መንእሰይ ኣይኮነን። እቲ መንእሰይ እኮ እዚ ኣይነበሮን ኣይወዓሎን። ግን እቲ እሊት ኣብ ሰውራ ጀብሃ ይኹን ሻዕብያ ይኹን ብኡ ዝሓለፈ እሱ እዩ ኣብቲ ናይቲ ጉጅለታት ኣብኡ ተረሚሱ ዘሎ። ስለዚ that's our problem። ሕጂ ኣነ ክብላ ዝደሊ ኣብዚኣ እንታይ እያ? What we need is a history ምፅንዑ ፅቡቕ እዩ፣ ግን ከዓ how ምስቲ ናይቲ ኔሽን ቢልዲንግ ከም ሓውና ዳዊት ዝበላ ብከምኡ ከመይ ጌርና ነተኣሳስሮ። ስለዚ ዘሎ እዚ ኣርኢናዮ እቲ ስርዓት እዚ ካብቲ ሓደ unfortunately ድሕሪ 30 ዓመት ነፃነት ንሕና we are on the road። እቲ ኤርትራዊ ውህደት ልሕልሑ እዩ ዘሎ። We saw it ንሪኦ ዘለና እቲ ማኒፌስቴሽን ናይቲ ምልሓልሕ ናቱ ንርእሱ። ስለዚ ኣብዚ ዝድለ ዘሎ ንምንታይ እዩ? ንሕና ንምንታይ ኢና እቲ መልሲ እኮ ድሮ ኣቦታትና በፂሖሞ ነይሮም። እቲ መልሲ ኣብዚ ንዚ ዘለናዮ ኩነታት መዋፅኦ በፂሖሞ እዮም ነይሮም። ኦላ ኣቦታትና in the 40s ዓደይ ግዜ ዓደይ ዓደይ ኣብኡ በፂሖሞ እዮም ነይሮም። እንተ ርኢና ሕጂ ንረኣዮ ሕጂ እቲ መፍትሒ generally speaking ሓንቲ ከምዚ ሓውና ዳዊት ዝበላ ከመይ ጌርና ሓንቲ ሲቪክ ስቴት ዝበሃል ከዓ ከም ኤርትራውያን ክንቀበላ ዘለና እቲ ኣብዝሓ ናይ ህዝብና ክንቀበላ ኣለና። ከምኡ እውን እቲ ቅድሚ ሕጂ ከም መዋፅኦ ዘረእይዎ ብዓደይ ግዜ ዓደይ ዓደይ ሰለስተ ነጥብታት እዮም። እዚ ኤርትራ ኤርትራ ዘገበራት እኮ three points ንምንታይ ኢና ንስሕተን ዘለና? ሓንቲ ከም ኤርትራውያን እዚ ወላ ሕጂ ንሪኦ ዘለና እዚ ናይ መንነተይ ትግራዋይ ዜግነተይ ኤርትራዊ መዓስ ሓድሽ ኮይኑ ከም መንሽም ከም ኣባህላ ወላ ግዜ 40s እውን ነይሩ እዩ እኮ። ከም ምርጫ እኮ እቲ ሓደ ኤርትራ ኣብ 40s መጀመርያ እንታይ ይበሃል ነይሩ? ከም ሓደ መዋፅኦ እቲ ኤርትራዊ ትግርኛ እቲ ከበሳ ምስ ትግራይ ዝብል ዓባይ ትግራይ ዝብል ኮንሰፕት ብኤርትራውያን ብትግራዋይ ኣይኮነ ተዛረቡ። The first time እቲ ኮንሰፕት ናይ ትግራይ ዓባይ ትግራይ ብኤርትራውያን ዝቐረበ እዩ፣ ብትግራይ ኣይኮነን። ስለዚ ዝነበረ እዩ። ግን ከዓ ይሃሉ ደኣ እምበር ብምንታይ ኢና በቲ ኮንሰፕት ናይቲ ኤርትራውነት ተቢሉ እዩ ብዝያዳ ጋልቫናይዝ ገይርዎ። ንምንታይ ዳ ርኢና እዚኣ ዘይሰራሐት መፂኣ ከም ኤርትራውያን መጠን ኣብ 40s ኣቦታትና ኮፍ ኢሎም ክሰማምዑ ሓንቲ ኤርትራ እሳ እያ ተዋፅኣና ኢሎም ካብ ኤርትራ ፍርቅና ካብ ሱዳን ንኸይድ ወላ ምስ ኢትዮጵያ ንኸይድ ንሕና ከም ኤርትራ ንቀፅል ተባሂሉ ኣብ ተሰማሚዖም ኣብ ሰለስተ ሜን ፖይንትስ። ሓንቲ ኤርትራ ውህደት ናይ ህዝቢ ኤርትራ፣ ካልኣይቲ ከም ሓደ ዓዲ ማለት እዩ፣ ካልኣይቲ መሬት ናይ ኤርትራ፣ ሳልሰይቲ ከዓ እቲ ሱፐር ካልቸር ዝብልዎ ንኩላትና ዓረብኛን ትግርኛን ከም ሓንቲ ናይ መዋፅኦ ብዙሕ ጭቅጭቃት ብዙሕ እውን መንሽሙ ዝነበሮ ሓንቲ ከማን ከም መፍትሒ ተወሲዳ እያ። ንምንታይ ኢና ንስሕቶ ዘለና? Why we start ኣብዚ ካብኣ ጀሚርና ዘይንቐፅል ንሕና? እዚ ስርዓት እዚ ንርእሱ ካብቲ ንሪኦ ኣለና እቲ ናትና ውህደት ኣላሕሊሕዎ እዩ። ኣብ ሳዋ 30 ዓመት እዚ መንእሰይ እዚ ነንሕድሁ ወላ ብቋንቋ ዘይረዳዳእሉ ደረጃ በፂሑ እዩ ዘሎ። ስለዚ ንምንታይ ኢና እዚኣ ንስሕታ ዘለና ከም እሊት? እቲኦም እሊት እቲ ኣብ ነቲኦም እሊት እያ ዘመልክታ። This is where you have to start። ኣቦታትና በቲ ናቶም መንሽሙ ኣብዚ ኣብፂሖምና። That's why ንሕና ተቃሊስና 30 ዓመት ተቃሊስና ነፃነት ኣምፂእና። ስለዚ why don't we link ዘይንገብሮ? እዚኣ missing link ኣላ ኣብዚኣ missing ቀለበት ስለ ዘላ ከመይ ገይራ ነተኣሳስሮ? ከመይ ኢና ነግላግቦ ቃሪ ዘብል። ሶሪ ኣንዊሐየ፣ ግን ኣነ ክብላ ዝደሊ ብዝያዳ ኣብኡታት መፍትሒ ዘይንፍትሽ ብዝያዳ ሜንሊ እቲ ናይ ኤሊት ሪስፖንሲቢሊቲ ዘሎ እቲ ናይ ኣካዳሚያ ዘሎ ከዓ ኣብኡ መፅናዕትታት ክግበር ኣለዎ። ግን እዚ መዋፅኦ ዝበልናዮ ከምቲ ሜልቲንግ ፖት ዝበሃል ኣብ ሓደ ናይ ትግርኛ ካልቸር ኣብኡ ሜልቲንግ ፖት ምግባር ዘይኮነ እቲ ኣብዝሓ ተቐቢልና ቅድሚ ሕጂ ኣቦታትና ከም መዋፅኦ ዓረብን ትግርኛን ዝበለት ቋንቋ ግዳይ እሳ ንምንታይ ከም ሓደ ምርጫ ዘይንወስዳ? ንምንታይ ኢና ኩሉ ግዜ ሻይ ንገብር out of that? We need to መሽሙ ክነብል ኣለና። We have to ባህላ እየ መቸም። Thank you። ኣነ ኣብዚሐ ምናልባት፣ sorry። Thank you, thank you, thank you. Okay። ዕቑባዝጊ ተመሊስካ ዶ? እስኪ ክፍትን እየ። በል ክፍትን እየ። መንጎ ተረቢሸኩም ደሓን ንገረኒ ኢኻ። ኣነ እንታይ እየ ዝብል፣ እቲ ዘቕረበልና ዶክተር መሓመድ ኸይር ቅድም ዝበልክዎ፣ ንሕና ግን ኣብዚ ሕጂ ዘሎ ከመይ ኢና ንምፅኦ? እቲ ናራቲቭ ናትና ታሪክና ከም ኤርትራውያን ብዙሕ ተፃብኦታት ስለ ዘለዎ፣ ኤርትራውነት ከም ሓደ ሕማም ጌርካ ክረኣየሉ ዝተገብረ ካምፔይናት ኣሎ። ባሕሪ ናትና ኢና። እዚ ኩሉ ዘጋጥመና ዘሎ። ነዚ ክንገጥሞ እንተ ደኣ ኮይንና ከዓ ከምቲ ዝገጠመ እቲ ታሪክ መጀመርያ መበቆሉን ካብኡ ከመይ ይነብር ነይሩን ክሳብቲ ሓሸው ዝበሎ ሕጊ እንዳብኡ ነፍሲ ወከፍ by the way ናይ ገዛ ዝነብር ዝነበረ ህዝቢ ወላ እቲ ትግርኛ ዝዛረብ ድምፅኻ ቁሩብ ድምፅኻ ሓፍ ኣብላ ዕቑባዝጊ። ሕራይ፣ ወላ እቲ ትግርኛ ዝዛረብ እውን እንተኾነ ኣብ ትግራይ ይሃሉ ኣብ ኤርትራ፣ ብፍላይ ኣብዚ ሕጊ እንዳባ እንተ ደኣ ክንፍትሾ ኮይና ፈፂሙ ዝተፈላለየ። ኣብ ትግራይ ፈፂምካ ንክትብል እኳ ኣሸጋሪ እዩ። የብሉን ከምዚ ናይ ኣብ ኤርትራ ኣብ ከበሳ። ስለዚ እዚ ስለምንታይ እዩ ክፅናሕ ዘለዎ ጉዳይ። ካልኣይ ትግራዋይ እየ ዝብል ኣዘራርባ ኣነ ናይ ዓሌት ኣይመስለንን። ካብ ትግራይ ዝብል ጂኦግራፊካል ኔም ስለ ዝኾነ፣ ካብ ትግራይ ዝመፀ ትግራዋይ ይበሃል፣ ካብ ሱዳን ዝመፀ ሱዳናዊ። ስለዚ ነቲ ኣብ ኤርትራ ዘሎ ከዓ ትግራዋይ እዩ ዝብል መፅናዕቲ ዘድልዮ ምባል ይሕሸኒ እምበር ኣነ ከማን እኳ የሸግረኒ እዩ ትግራዋይ እዩ ንኽብሎ። ምኽንያቱ ክሊር ዝኾነ ታሪክ ኣለና። ባሕሪ ነጋሲ ዝበሃል፣ ምድሪ ባሕሪ ዝበሃል፣ ትግራይ መኮነን ዝበሃል ነዚ ናይ ትግራይ ዘመሓድር ከዓ ነይሩ። እዚ ዘረባ እዚ ኣብ 13፣ 14፣ 14 ክፍለ ዘመን ዝጀመረ ጉዳይ እዩ። ግን ኣነ ክብሎ ደልየ ዘለኹ እቲ ታሪክ ኣብቲ ቦታ ሕጂ ኤርትራ ንብሎ ዘለና ዝነበረ ህዝቢ፣ ወላ ከምቲ ንሱ ዝብሎ ዝፀንሐ እቲ ገማግም ናይ ቀይሕ ባሕሪ ክሳብ ክንደይ ዓመት ኣሽሓት ዘለዎ ደቂ ሰባት ይነብሩ ከም ዝነበሩ ዝነግር ታሪክ ኣለዎ። ኣብኡ ንድሓር ከዓ ኣብ በዓቲ ዝቕመጡ ገለ እንዳበሉ እዞም ግሪካውያን ዝፅሕፍዎ ብዙሕ ታሪክ ኣሎ። ንገዛ ርእሱ ኣብ ኣከባቢ ኣዱሊስ ዝነብር ህዝቢ ትግረታይ ዝበሃል ከም ዝነበረ ዝጥቀሰሉ ኣሎ ማለት እዩ። ስለዚ ቅድሚ ናይ ኣክሱማይት ኢምፓየር ምምፅኡ እቲ ህዝቢ ኣብኡ ይነብር ከም ዝነበረን ዝተፈላለዩ ምትእኽኻባት ናይ ሰባት ከም ዝነበሩ ከምቲ The Archaeology of Eritrea ዝብል ዶክተር ሕጂ ዝጠቐሶ እውን ካብ ኣቑርደት ጀሚሩ ብከበሳ ገፁ ዝራኸበሉ ከም ዝነበረ፣ ፓቶቪች ዝበሃል ምናልባት ትርእይዎ፣ ፓቶቪች ዝበሃል ቅድሚ 2 ዓመት ዝሞተ ጥልያን ብዙሕ ሪሰርች ዝገበረ ካብ ከበሳ ጀሚሩ ክሳብ ከሰላ ዘሎ ኩነታት። ድምፅኻ ትትሕት ኣላ። እዋ፣ ክሳብ ከሰላ ዝኸውን ዝገበሮ መፅናዕቲ ኣሎ ማለት እዩ። ስለዚ እዚ ኩሉ እቶም ሕጂ እውን ንቕመጥ ዝነበርና ቀደም፣ I don't know፣ ኣብ ካልእ ነርና ክንከውን ንኽእል ኢና፣ ግን እቲ ታሪክ ናይቲ ቦታ እዩ ንዛረብ ዘለና ማለት እዩ። ስለዚ ሕጂ ቅድሚ ኣክሱማይት ኢምፓየር ምምፅኡ ዝተፈላለያ ኪንግዶምስ ኣብቲ ቦታታት ከም ዝነበራ፣ ብፍላይ ኢሚድየት ቅድሚ ኣክሱማይት ከዓ ደምዓት ዝበሃል ኪንግዶም ከም ዝነበረ፣ ድሕሪኡ እቲ ብክቱም ዝነበረ ሕይል ዝበለ ስለ ዝኾነ ኪንግ ኦፍ ኪንግስ ዝብሎም፣ ነቶም ኣብ ጥቕኡ ዝነበሩ ኮንትሮል ገይርዎም ኣክሱማይት ኢምፓየር ነይሩ ማለት እዩ። ኣክሱማይት ኢምፓየር ብዝተፈላለዩ ምኽንያታት ከይነውሓና ምስ ፈረሰ ግን እቲ ኣክሱማይት ኢምፓየር ኮምፕሊትሊ ፈሪሱ ብኻሊእ እዩ ተተኪኡ። ብኻልእ ተተኪኡ፣ ከምቲ ዝፈልጦ ዛጉየ ገለ ዝብልዎ ንሳቶም። እቲ ሕጂ ኤርትራ እንብሎ ዘለና ግን ብካልኦት እዩ ኮንትሮል ኮይኑ፣ ብፍላይ ከምቲ ዶክተር ዓንተበ ዝጠቀሶ ቤጃ ኪንግዶምስ ዝበሃሉ ኣብዚ ሕጂ ኤርትራ ካብቶም ሽዱሽተ ዝበሎም ሰለስተ ቢለ ድዮም ዋላ ኣርባዕተ ኣብዚ ሕጂ ኤርትራ ዘለዎ እዮም ዝመፁ ማለት እዩ። ዓንተቦይ ጆን ዘድረፋ ደርፊ ነይራ፣ ናይ ሓውያ ትብል ደርፊ ይሰምዓ ነይረ። እዚ ናይ ሓውያ ስቕ ኢሉ ኣይኮነን። ካብቲ ናይ ዛጉዌ ዳይነስቲ ፈሪሱ ክስደድ ከሎ ዝመፀ ናብቲ ሕጂ ዘሎ ከባቢ፣ እቶም ኣብኡ ዝፀንሑ ቤጃ ንብሎም፣ እቲ ናይ መጨረሻ ዝነበረ ናታቶም ከዓ ደጃች ድዕቡል ዝበሃል ኣብቲ ሕጊ እንዳባ ናይ ሰራየ ኣሎ። እዚኦም ሓውያ ንብሎም፣ ብፍላይ ኣብ ሰገነይቲ ኣለዉ፣ ገዛ ሓውያ ንብሎም። ናቶም ዓሌት ንዑ ዘጋጠመ እዩ እቲ ታሪክ። ስለዚ እዚ ናትና ብዙሕ ሰብ ዝመፆን ዝኸዶን ዝኣትዎን ዝመሓላለፈሉን ካብ ዝተፈላለየ ስለ ዝኾነ፣ ብዛዕባ እቲ ቦታ ታሪክ ክንዛረብ ከለና እንታይ ኢና ክንብል? ግን ኣክሱማይት ኢምፓየር ምስ ፈረሰ ድሕሪኡ ካልኦት እዮም ተኪኦም። ድሕሪ ንዖም ምትክኦም እንደገና ከዓ እምበኣረይ ኢሎም ሰሎምን ዶ ገለ ዶ ኣምፂኦም፣ ሳባ ዶ ኣምፂኦም፣ እምበኣር ንግስነትና ክንመልስ ኢና ኢሎም ብ13 ክፍለ ዘመን ከዓ ሰሎሞናዊ መስመር ኢሎም ድሕሪኡ እዮም መፂኦም ሪግሩፕ ክገብሩ ፈቲኖም። ንሱ እውን ኣይፀንሐን። ድሕሪ ናይ ቱርኪ ምምፃእ፣ ቀፂሉ ናይ ሱዳን ናይ ግብፂ ምምፃእ ኣይነበርዎን ኣብዚ ቦታ እዚ። ስለዚ እቲ ባሕሪ ዝብልዎ ዘለዉ ብሂስቶሪካሊ ክነሸንፈሉ እንኽእል ብዙሕ መገድታት ኣለና ማለት እዩ። ካልእ ነቲ ናይ ኤርትራውነት ዝበሃል ከዓ፣ ኣነ ትግራውነት ዝበሃል፣ ኣነ ቋንቋ ትግርኛ ዝበሃል ኣሎ። እንተዘይኮነ እቲ ቦታ ከዓ ትግራይ ይበሃል። ትግራይ ግን ከም ዓሌት ገይረ ኣይርእያን። እንድዒ እዚ መፅናዕቲ ዘድልዮ እዩ። ተቐዳዲመ ከይጋገ ኢለ ማለት እዩ። ስለዚ ነዚ ሕጂ ዘሎ ከም ኤርትራ ከም ሃገር ክትኮነሉ ትኽእል፣ ግደፍ ዶ እቲ ናይ መግዛእቲ ኩለን ሃገራት ወላ ኢትዮጵያ እውን ንርእሳ ብመግዛእቲ እያ ትሰርሓ። ንኩሉ ዶ ምስ ኬንያ፣ ምስ ሱዳን፣ ምስ ሶማል፣ ምስ ጅቡቲ፣ ምስ ኤርትራ ዝተገብረ እኮ ምስ መግዛእቲ እዩ። ንርእሱ ኢትዮጵያ ዝብል ሽም ሕጂ ዝመፀ እዩ። ናይ ድሕሪ ናይ ኤርትራ ዝብል ሽም ዝመፀ። ስለዚ ነዚ ክነሸንፈሉ ንኽእል ደቂቕ መፅናዕቲ ክንገብረሉ ዘለና ኮይኑ ይስምዓኒ። ኣብቲ ዓንተቦይ መዓሾ እንተ ደኣ ኣሎ ኮይኑ ናይ ሕጊ እንዳባ ዝበሎ፣ the only ሕጊ እንዳባ ሓንሳብ ብሓደ ጀሚሩ፣ ሓደ ሕጊ እንዳባ ኣከመ ምልጋ እዩ። ንሱ ጥራሕ እዩ ኣብ ሰራየ በበይኑ ዝወፀ ነገር የለን። ከምቲ ዝበልካዮ ኣብ ጥምዛእ ዝበሃል ነይሩ። እቲ ካልእ ናይ ኣከለጉዛይ እንተሪእናዮ መዓት ነንበይኑ ነይሩ። ድሕሪ ክንደይ ዓመት እዩ፣ 1944፣ ካብ ኣድግና ክሳብ ገለባ ዘሎ ቦታ ዘጠቓለለ ተባሂሉ እምበር፣ ኣብ ውሽጡ ክዝርዝሮ እንተ ደኣ ኮንካ፣ ሎጎ ሳርዳ ዝበሃል ኣሎ፣ ምዔ መሓዛ ዝበሃል ኣሎ፣ ዓደግቲ ዝበሃል ኣሎ፣ ማይ ኣድጊ ዝበሃል ኣሎ። መዓት ዝኾነ ኣብ ኣከለጉዛይ ጥራሕ ድሓር ብሓደ ገይሮሞ። ናይ ሓማሴን ከዓ ኣብ ስሉስ ገብረ ክርስቶስ ዝብል ሽም ነይርዎ። እዚ ፍሉጥ እዩ በቶም ናይ ፃዕዘጋ። ንሱ ምስ ፈረሰ ከዓ ነፍሲ ወከፍ ወረዳ ናይ ሓማሴን እውን ናይ ገዛእ ርእሱ ድምበዛን ሸውዓተ ዓንሰባ፣ ተረፈ ወስኹለይ እንዳበሉ ሕጊ እንዳባ ገይሮም ማለት እዩ። ነፍሲ ወከፍ ሕጊ እንዳባ ኣለዎ ኣብ ኤርትራ። ወላ መታሕት እውን ከምዚ ናይ ከበሳ ኮምፕሊኬትድ ዝኾነ ኣይኹን እምበር፣ ብዙሕ ሕጊ እንዳባ ኣሎ። ሕጊ እንዳባ ኣሎ ናይ መን ኢና ዓፋር። ኣነስ ደንካልያ ዝብል ስለ ዝመፃኒ ዓፋር ይቸግረኒ ኮይኑ። ስለዚ እዚ ኩሉ ገዛእ ርእሱ ንሕና ከምተን ካልኦት ኣብ ኣፍሪቃ ዝተሰርሓ ሃገራት እሞ ቅቡል ዝኾነ ኣብ ናይ ዓለም ሕጊ ከምኡ ኢና እቲ ክሌም ንገብሮ ንኤርትራ ማለት። ዳዊት ዘለዓሎ ነጥቢ፣ ዋ፣ ንሕና ደቂ ምንታይ ስለ ዝኾንና ኢና ጉዳያት እንዳተተኮሰ ይመፅእ ስለ ዘሎ ሲ፣ ክትንክፈና እየ ክብል ከሎ፣ ወል፣ ክትንክፈና ይኽእል እዩ። ስለዚ ታሪኽና ፈሊጥና ብኸመይ ኢና ነዚ ኸ ክንገጥሞ ንኽእል ዝብል ክንሓስበሉ ዘለና እምበር ብኻልእ መገዲ ክንከይድ ኣይንኽእልን። ጎረባብትካ ክትከይድ ዘለካ ትረዳድእካ ህይወት ደቂ ሰባት ዘይጠፍኣሉ። ስለዚ ኣብታ መበገሲ ሕጂ ኢልናዮ ዘለና ምስቲ ታሪኹ ክትበስ ፀኒሐ፣ ምስቲ ናይ ጥልያን ብሓባር መፂኡ፣ ምስቲ ናይ 30 ዓመት ናይ ብረታዊ ቃልሲ፣ ምስቲ 30 ዓመት ወፅዓ ብሓደ ኣካል ብሓደ ዝነበረሉ ህዝቢ ብሓደ ኮይኑ ክሰርሐሉ ዝኽእል ብዙሕ ፋክተር ስለ ዘለዎ ኣብዚ ብኸመይ ክትሰርሕ ከም ዘለካ ምግባር እዩ ቀንዲ ነጥቢ ማለት እዩ። ስለዚ ወዲአ ኣለኹ። የቐንየለይ። Thank you. ኣብዚኣ ተፍቀድካለይ ማለተይ ሕጂ ክገድፈኩም እየ ኣነ ቅሬታ። ሕራይ ሕራይ። ስለ ዝሰማዕኩምኒ ስለ ዝሃብተምኩሞ እቲ ዲስካሽንስ ኩሉ ተስፋ ገብር ከዓ እታ ናይ ኔሽን ቢልዲንግ ትብል ምናልባት ኣብ መፃኢ ግዜ ገለ ፈሊኹም ብዝያዳ እንተገበርኩማ። ናይ ዑቕባዝጊ ብጣዕሚ ጠቓሚ ነገራት ነይሩ፣ ግን እቲ ድምፂ ፀገም ነይሩ፣ ገለ ብዙሕ ኩሉ ክወስዶ ኣይከኣልኩን። የቐንየለይ። Thank you, thank you. We appreciate ምሳና ምውዓልካ። Hopefully ኣብ ድመፅእ ግዜ እውን ከምኡ ካልእ ኣጋጣሚ ጌርና ክንራኸብ። Alright. ንሕፅር ግዜ ክንቅፅል ንኽእል ኢና። ርእቶታት ተልይኩም ወይ ሕቶታት ተልዩ እውን ክተልዕሉ ትኽእሉ ኢኹም። ኣልኣሚን፣ ናይ ሕጂ ድያ ዋላ ናይ ዓንቶ እያ? ሓዳስ እያ፣ ሓደስቲ እየን ክልቲኤን። ኦኬ፣ ኣልኣሚን ትሰምዓኒ ኣለኻ? Unmute yourself. Sorry, sorry, by mistake, sorry. ሕራይ፣ ሰሚራ፣ ሰሚራ ናይ ሕጂ እያ። ሰሚራ፣ unmute. እወ እወ፣ የቐንየለይ። So ክልተ ነገራት ኣለዋኒ። ሓንቲ it's about the women's participation.